እሺ ጀሚራላ ስመ አብ ወወልድ ወመንፈስ ቅዱስ አሐዱ አምላክ ወቅድስት ሥላሴ እንዳምን ወትማፀን ክህደከ ሰይጣን በቅድመ ዛትም የቅዱስ ቤተ ክርስቲያን ተይትስሜ ማርያም ጽዮን ለዓለም ወለዓለመ ዓለም ናተ ከዜን ሰባከ ንባርከ ከዜን ታምነከ ንስለከ ዜን አሰበቃከ ገኒ ለከ ዜን ቅን ለስምከ ቅዱስ ሰግድ ለከ ዘለከ ሰግድ ኩሉ ብርከ ለከ ይትቀናይ ኩሉ ልሳን አንተ ውእቱ አምላክ አማልክት ወእግዚአብሔር ንጉሠ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንፄዋዕከ ንነበከመ መሐረነ ቅዱስ ወልድከ እንዘ ይብላ አንቱ ምሰሰበት ጸልይ ከመ ዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኩን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ሰላም ዘውዓልካልና ሰላም ብጥዕና ዝሐለኻልና ነዚ ጉባኤ እዚ ተሳተፍቲ ክንከውን ዝገበርካና ንስኻ ከም መክሩን ምስጋና ንዓኻ ይኹን። እዚ ጉባኤ እዚ ድማ መንፈስካ ተመርሐ ብሓይልኻ ተደገፈ ግበረልና። ንሕና ድማ መንፈስ እናዕብየሉ ናብ ሰማይ እንጥምተሉ ግበረልና። ጾምና ባርኸልና ቀዲሰልና አሜን እትሪኦ ንስኻ ትፈትፎ ንስኻ ትቕበሎ ጾምን ጸሎትን ሱባኤን ግበረልና። ብደተወሳኢና ኻ ብድሓነ ሰላም ኣብፅሕካ ሰሙነ ሕማማት ብድሓነ ፈፂምካ ድማ ብርሃነ ትንሣኤኻ ብድሓነ ሰላም ኣብፅሓና። ንዓለም ሰላም እዛ ዘለናየ ሃገር ሰላም ንሃገርና ንህዝብና ንጎረባብትና መንጎና ሰላም ሃበና። ኩሉ ብዓለምና ንሪኦ ዘለና ሕማቕ ነገር ብፅቡቅ ቀይረልና። ንዓታ ቁረልና ምሕረት ኣውርደልና። ብሕማም ዘለው ኩሎም ፈውሰልና። ሕዙናት ኣፀናንዓልና። ጭኑቃት ኣርወሎም። ጥሙያት ንስዓልና። ዕሩቃት ክደነልና። ፀልመቶም ኣብርሃልና። ፀበቦም ኣርህወሎም። ተኣስሩ ፍትሓልና። ፊሮም ዘለው ድሓን የትወልና። ናብ ርሑቕ ናብ ቀረባ ዝገሹ ድማ ካብ መገሾኦም ድሓን ምለሰልና። ኩሎም ዝወለድናዮም ኣወዳቶም ኣወልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎታ ይትፈለየና። ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና። ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ኣብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታህ ወይ ስረይ ሲኖ ኣምላክን መድኃኒነ ኢየሱስ ክርስቶስ ካንቀቀና ሰራይ ኃጢአት ደምሳሲ ኣበሳ ወልዱ ለብሩ ከሳቴ ብርሃን አንቱም አብዮ ካህናት ወአብዮ ዲያቆናት እዱ አንስ አይርጎ ህፃናት በበስምክሙ ኩኑ ፍትሐነ ወንጽሐነ ይረሴነስ ክልዋ ለመንግሥተ ሰማያት እዚዮ መሐረነ ክርስቶስ መልዓ 12 እዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ። ከምኡውን ድቃስ ኣምሳል መስለ ዝኾነ ካብ መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ዝገበረልና ይቕረ በሃሊ እግዚኣብሔር ኣቦኡን ጎይትና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና።
ሰዊርና ረዲእናን እዩ ሓልዩናን ኣቕሪብናን ተቐቢልናን ተማዓቕብናን ኣፅኒዕናን ክሳብ እዛ ሰዓት እዚኣ እውን ኣብፅሕና እዩ ሕጂውን በዛ ቅድስ ስዕለት እዚኣን ኩሉ ዘመን ሂወትናን ብፍፅም ሰላም ክሕልወና ኩሉን እግዚኣብሔር ኣምላኽና ንልምኖ ኣለና ወጎይታና እግዚኣብሔር ኩሉ እትሕዛቦን ጎይታና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ሰወርካናን ዝረዳእካናን ዝሓለኻናን ናባኻ ስለ ዘቕረብካናን ተቐበልካናን ስለ ዘዕብካናን ዘፅናዕካናን ክሳብ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ወጎይታ ይቅረብ ኣለልና ወመፍቀር ሰብ ስለ ዝልምነካ ኣለና ከም ምሕረትካ እውን ደሊ ኣለና እዛ ቅድስ ስዕለት እዚኣን ኩሉ ዘመን ሂወትናን ንኣኻ ብምፍራብ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ጉርን ዝኾነ ኩሉ ግብሪ ሰይጣንን ምክርኽፋእ ሰባትን ምልዓል ፀላን ኦጎይታ ካባ ይርሕቕ ኣሜን ኣብ ኩሉ ህዝብካ እውን ኣርሕቕ ኣብ ትሪኣብ ዘለናዮ ቦታ እውን ኣርሕቕ ንጥዕምን ዝሓሽን ኣዘልና ተመንን ቅርቢትን ኩሉ ሓይሊ ፀላን ክረግፅ ስልጣን ዝሃብካና ንስኻ ካሞ ካብ ኩሉ ክፋእ ድሕንና ባላኻና እምበርና ፈተና ይተእትወና ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ እንቲ ፍቅሪ ሰቢድ ብዝገበሮ ምሕረትን ይቕረታን ንሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን ንስሓ መዝሙር 51 ወኣምላክ ምሳልኻ መሓረኒ ከምቲ ዓብይ ርህራኸ ኣበሳይ ደምስስ ካብ ኣበሳይ ኣፀቢቅካ ሓፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ብቅድመ እዩ ብዘረባኻ ፃድቕ ትፍርድኻ ንፅኮንካ ትርከብሲ ኣነ ንኣኻ ጥራይ በደልኩ ኣብ ቅድሚኻ እከ ይገበርኩ ንሆ ብኣበሳ ተወለድኩ ነይ ከዓ ብሓጢኣት ጠነሰተኒ ንሕና ሓቂ ውሽጢኻ ትድልዮ ኣብ ሕቡእን ጥበብ መሃረኒ ምንቲ ክፀርስ ስምዕ ዘፅርየኒ ካብ በረድ ክፅዕዱ ክፀበኒ ተንዝቐጥቀጥካ የናፅንቲ ሕጎሳት ባህታን ሓጎስና ስማዓኒ ገፅካ ብሓጢኣተይ ከብሎ ንብዘላ ኣበሳይ እውን ደምስሶ ወኣምላኽ ፅሩይ ልቢ ፍጠረለይ ፅኑዕ መንፈስካ ውሽጢ ይሓድስ ካብ ገፅካ ይደርብየኒ ቅዱስ መንፈስካ እውን ኣይተግፈኒ ሓጎስ ምድሓንካ ምለሰለይ ፍቓደኛ መንፈስ እውን ደግፈኒ መገድኻ ንመፍረስ ዝኸምሮም እየ ሓጥኣን ነባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳድማ እናግፈኒ ልሳነይን ፅድቅኻ እልል ክትብለሉ እያ ጎይታዬ ኣፈይ ምስጋና ክነግር ስኽነፍረ ክፈት መስዋዕቲ በያብለካኒ ተዘይኮነስ መቕረብ ኩልካ ነረ ንመስዋዕቲ ምራራይ ትብጎኒ ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስብርን ቁጥቁጥን ደባይቶ መቆኒ ኢኻ ንፅዮም ፀጋኻ ሰናይ ግበረላ መካትያት የሩሳሌም ንደቕ ሽም መወሳት ፅድቂ ብዝሓር መስዋዕቲ ብምሉእ መስዋዕቲ ባህ ክብለካ እዩ ሽውዓብ መሰዊኢኻ ርሓ ክቕርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ክሓድገለይ ከዓ እልምኖ ኣሜን ኣቦና ብመልአከ ሰላም መዝሙር ዳዊት መበል 130 ኣቦና ብመርጌታ መዝሙር ዳዊት መበል 131 ሓውና መምህር ተኽሉ መዝሙር ዳዊት መበል 132 ኣነ መዝሙር ዳዊት መበል 133 ክጽልየ መምህር ትምኒት መዝሙር ዳዊት መበል 134 ሓፍትና እልልታ መዝሙር ዳዊት መበል 137 ሓፍትና ሉላ መዝሙር ዳዊት መበል 138 ሓፍትና ፍሮወይኒ መዝሙር ዳዊት መበል 141 እሺ ሓውና መምህር ተኽሉ መዝሙር ዳዊት መበል 142 ሓፍትና መምህር ትምኒት መዝሙር ዳዊት መበል 146 ሓፍትና እልልታ መዝሙር ዳዊት መበል 147 ሓፍትና ሉላ መዝሙር ዳዊት መበል 148 ድምፂ ጠፊኣ ትክላ ምስለና ሓፍትና ሉላ
الشي حافتنا فروين ختصلي لنا مزمور داويت مبل 248 راي ديقون الشي عاوي لهم ببا هو يلا مسلنا حفتنا له تنبب لك حفتنا له نسمعكنا لنا حرش ايش تقوريتي زلا ግን ብዙሕ ኣይረአየኒ ደሎ شي صنح ورئي زل فريس لزل فكم بتعجلك لا تعشمي يا اخوينا إذا ناي تشرش ندحر قدمنا سكرين كيفيتنا يوز شير كيبلنا هم يقرتي أدفع له خذنا بيت كرسيان صبغ ما تيرو حجي هو حاجة تقومت مش سايس كأخي قلنا سؤال غروب ماشي عم متعب قدس تهم لحن أوتي الله ሃሌሉያ እግዚአብሔር ከሰማይ ያመስግን አርያም አመስግን ኩላኩም መላእክት ዘለኩም ሰራዊት አመስግንዎ አትን ፀሓይ ወርቅ አመስግንኦ አቱም ብርኻት ከዋኽብቲ አመስግንዎ አቱም ናይ ሰማይ ሰማያት ኣብ ልዕሊ ሰማይ ዘለኩም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቕ ኩልኩም ኣቱም ኣቱም ሃውን በረድን قبلان أنتم أخرانن قربيتن كلكم تعوام كلكم عراويتن تاكم انسسالهم كلو نفرتن عوافن نقصات مدر كلكم أحزاب نلعل قبرة مسافنتن كلكم فرت مدرن أقباز قرازن عبيتن مسنعشتو سومو بينو العليو قرمو قبل علي ساماين مدرن إيمو نسم እግዚአብሔር يመስግنዎ ንህዝቡ ቅርና አልዓለ ስለዚ ኩልኩም ቅዱሳን ደቂ እስራኤል እቲ ዝቀረቦ ህዝቢ የመስግኑ አሎ ሃሌሉያ ሃሌሉያ አሜን ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 15 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ እቲ መሲ እግዚኣብሔር ከይረኣዮ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ መንፈስ ከዓ ናብ ቤተ መቅደስ መጸ ወለድነቱ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኾ ወጎይታይ እቲ ንኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ከዓይንተይ ካብ ረኣያስ ሕጂ ከም ትዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ወክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣለና ኣሜን አሜን ሓፍትና ፍሮይኒ እንሆ ኣብ ቅድሚትኩም ንፈራድ ክቀውም ተዳልየ ኣለኹ እንሆ ኣብ ቅድሚትኩም ፈራዲ ክቀውም ተዳልየ ኣለኹ እቲ ኣብ መግጋይ ዝሓለፈ ዕድመይ ንኩነንን ንፍርድን ብቑዕ ስለዘይኮነ ብብዝሒ ሓጢአተይ ርዕድን እንቅጥቃጥን ኣለኹ ግናኸ ነፍሰይ ገና ኣብ መሬት ትነብሪ ካብ ሃለኽስ ተነስሒ ምክንያቱ መሬት ኣብ መቃብር ኣይወስዶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነምን ዘመስግኖ የልቦን እሞ ካብ ድቃስ ትህኪትኪ ተሲእኺ ናብ መድሐንኪ ብንስሓ ወ ኣምላኺ መሓረኒ ኣድሕነኒ እንዳበልኪ
ተማሕፀኒ ስብሓት ለአብ ስብሓት ለወልድ መንፈስ ቅዱስ አሜን። መጽሐፍ ቅዱስ አሜን። አቦና በመርጌታ መዋዕል ሰብ ዘይውዳእ ያሱስ ቃል ህይወት ይስማዕልና መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም ዝውን ንዘለዓለም ዝነብር እንተዝኸውንሲ ነብሰይ ንጹር ዝኾነ ምኽንያት መሃለወክ ነይሩ ግን ከትጽይፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ ተሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስትጋኽ ከለኺ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ ስንብድ በቲ ዘለዓለማዊ ነቲ ዘለዓለማዊ ፍርድኻ እምብርከኽ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባሊ ቀረጽ ኣብነት ምውሳድ ኣፍ ልበይ እናውቃዕኹ ወኣምላኽ ኣነ ገበነኛ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን አሜን። ማማ ሙሉእ ንጽሕቲ ድንግል خذ وعدكم ونጽሕቲ ድንግል ናብ ባርያኺ እቲ ቕልጡፍ ጽላል ረድኤት ክዘርግሕኪ ነቲ ኣብ ህልናይ ከም ማዕበል ዝጋማጠል ክፉእ ሓሳባት ካባ የርሕቕ እዮ ነቲ ሓመምቲ ነብሰይ ብኸንቱነት ኣዝየ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበስግስ እያ ምኽንያቱ ስለ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጭ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ ኣሜን አሜን። መምህር ትምኒት ወጎይታ በዛይ ደስ እዚኣና ዓሞ ብዚ ሓጢኣት ክንሓድር ሓለወና ቃል ህይወት ይስማዕና ኦ ጎይታ በዛ ለይቲ እዚኣና ዓሞ ብዚ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስንካ እውን ዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዕዒንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ እዋኑ መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላዊ ሰናት ምድሪ ይስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ትዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይንን ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንጸገኒ ኦ ጎይታይ ንዓኻ በዲልየ እሞ መሓረኒ ንነፍሰይ ኣድሕና እናበልኩ ጽሊ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ ሎምን ኩሉ ሰዓት ንዘለኣለም ኣሜን አሜን ኦ ጎይታ ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ጽባሕ ሓቅነትካ ድማ ለይቲ ለይቲ እዘንቱ ኣሜን ስለዝተዋሃበና ዕድል መስግናበት ካብባለ አሜን። ሓፍትና ሉላ ውዳሴ ስሉስ ቅዱስ ሓፍትና እልልታ ማለት እየ እግሬታ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ
ኣብ ልዕሊ ዕፀ መስቀል ምእንታ እናተሰቕለ መሓረና ቅዱስ እግዚኣብሔር ቅዱስ ሃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ሰንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረኒ ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሚን አሜን። ኦስሉስ ቅዱስ መሐረና ኦስሉስ ቅዱስ መሐረና ኦስሉስ ቅዱስ መሐረና ኦጎይታ ኃጢአትና አደገልና ኦጎይታ በደልና ይጸብጽበልና ኦጎይታ አበሳና ይቅረበልና ኦጎይታ ንሕማት ካብ ፀሐዮም መፈውሶ መገሻን ዝኸዱ ቦታትና ነዴታትና ነሕዋትና ንሓትና ከዓ ኦጎይታ ነቶም ዝሞቱ ኣቦታትና ነዴታትና ነሕዋትና ንሓትና ከዓ ነፍሰ ማዕረፍ ካብ ኃጢአት ንጹህ ዝኾንካ ጎይታ መሐረና ካብ ኃጢአት ንጹህ ዝኾንካ ጎይታ ርድአና ልማናና ከተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እሜን ኦጎይታ መሐረና ኦጎይታ መሐረና ኦጎይታ ባርከና ኦጎይታ ብቕዓት ክበረና ምስጋና ከምዚልና ክንጽልይ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣምታ ብሰማይ ከምኡ ድማ ምድሪ ይኹን ዕለት መግበና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ዕበሳናን ደገልና ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሩሕና ከድንግል ኢኺ ስጋኺ እውን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃብትና ሉላ ምስጋና ንቅድስት ድንግል ማርያም ኦ ቅድስት ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ኃጢአትና ሓድገልና ናብ ፍቁር ወድኺ ጸሎትና ዕረገልና ሓቀኛ ብርሃን ኢየሱስ ክርስቶስ ኣምላኽና ዘወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአት ክጽግወና ለምንልና ኦ ናይ ብሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዘወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታ ኢየሱስ ክርስቶስ እተኣመነት ኣማላዲት ኃጢአትና ምእንቲ ክሓድገልና ተዘከርና ኣሜን አሜን። ሃብትና ፍሮይኒ መቶ ጸሎት ሃይማኖት ሶሪ ዲያቆን ሕራይ ኦ ኣደ ሓቀኛ ብርሃን ዝኾንኪ ወቅድስቲ ድንግል ወላዲት ኣምላኽ መድሓኒ ዓለም ስለ ዘወለድክልና መጺኡ ከዓ ንነፍስና ስለ ዘድሓነና ንመስግነኪ ኦ ጎይታና ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መበሶም ንሰማዕታት ኣኽሊሎም ንጻድቃን እልልቶኦም ንቤተ ክርስቲያን ጽንዓት ንኃጢአት ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉ ነኽብሮን ወጎይታ መሐረና ወጎይታ መሐረና ወጎይታ ባረኸና ኣሜን አሜን። ማማሙሉ ናይ ሃይማኖት ጸሎት እሺ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣመን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልዲ ኣብ ውሃዱ እውን ንኣመን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለከቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ንልዕለ ብለለይኸ ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጽሓፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ
ከም ብሓድሽ ንህያውንን ሙታንን ክፈርድ ብክብሪ ክመጽእ እዩ ንመንግስቲ እውን ብወዳእታ ይብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉ ነመስግኖን ብነቢያት ዝተዘረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር ኦ ጎይታ ጸሎትና ሰሚዕኻ ሓጢአትና ደገልና አሜን ስለቃላትኩም ምስጋና ወኔለይ ኦ ጎይታ ጸሎትና ሰሚዕኻ ሓጢአትና ሓደገልና ክሪያላይሶን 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 ማማረ ዘነት ቅዱስ ቅዱስ الله كما يمسكم كم እግዚአብሔር ይመስገን ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርካን ብልግስናን ሙላአትን እውን ኩሉ ትመልክ እግዚአብሔር አቦ መሐረና ጎይታ ሰራዊት አምላክ ኃይልታት ንሳና ኮን ምክንያቱ ኣብ ጊዜ ሽግርናን ጭንቅናን ዘይካኻ ረዳኢ ይብልናን ኦ አምላክ አባና ሕደር ንበደልና ቅሬታን ምሕረትን ግበረልና አሜን እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰርሕናዮ ስውርን ጉህድን ዝኾነ ሓጢአትና ምእንቲ እቲ ኣብ ልዕሌና ስም ቅዱስ ስምካ ኢልካ ኦ ጌታ ይቅረበለና ኦ ጌታ ከም ምሕረት ተኣምበር ከም ተግባርና ይኩን አሜን አሜን በከመ ምሕረትከ አምላክነ ወያዕቆበከ ማዕበሳነ በከመ ምሕረትከ አምላክነ ወያዕቆበከ ማዕበሳነ በከመ ምሕረትከ አምላክነ ወያዕቆበከ ማዕበሳነ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልይ ብሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ሰሪየልና ነፍርቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓትካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓንናን ኢየሱስ ክርስቶስ
نبونا بيتروس نسخة خوحيخا أبرزاحو غزيانو يتكريستياني كانساية نايسي لاب دقيتات كتفوان كرناو صوان أيخولون يوم مفتح مانقسة سمايات نعخا كبكاية عمدر زاسر كايب سماي تأسر كوني عمدر فتح غير ما بسماي تفتح كوني جبل كاين نسخة سبوتنا نسيم باردكا كلهم بمسبب قلبا فاسكو استفتحوا الناس أزوت او قويت ابزا معلت دي اب كن مخاف تغباركم بقال بحسابكم بكل واسطنا زحط انا يو تسخار حنا حلم بقر سبن سلازغونكا من تقدسم كالكا تعرقنا نحدا قلنا املاح سلام كن حضر سلامه وتي تهابنا ابزانا يدك اسك زينا خاب كل چنقتنا صغبرنا كاب كل خفاتن كاب كل فترنا صلان كحلونا خانا سلام الاكل اخلنا صقام برهرهن تمفكر سب زخونه حد ودخا ويتنن املغنا مدحنا يسكرسوس يتبون مسؤون كبرن وداسين غرمان زلوكا معري خمس زغونه وهبوت منفس قدسن مسغانا يغبأك حج نزل علمنا امين دحرنا وسوكف ساعات زصلى صلوت او غويتا محرنا محرت كاونا بزحلنا وامنو وسوكف ساعات غزين اب سماينا مدرن خبرت سغرل كاكروسوس من املخنا بعلنا ويح تقسم بزحمراتن بسنات ملأ روحن نتمعنا زقدما يم حاتتنياتات محر نحات بن الساعات مليس بهوت كنبرن برموت زي تدلي من تسبيم زل تسفى سمايات كرخبو كلنا بدحنا تتقدم او غويتا بزا ساعات زيان كل ساعات لما أنا نتقبل وتناك أنا علنا تإزازات كان قبر مرحنا من تإزازات كان كنقبر مرحنا منفسنا قدس سقانا حساباتنا ننصه تمنيتنا ونسمر حمامنا فوس حتياتنا حدا قلنا كان كل خفا عزنا سكيات برد عنا كلونا ممكن وقبور تسان ملاخ تغحلونا ناوهدت امنت كان مرحمة انتي نابت زي مرمرن زي والسنن فلتت كان بس حد لنا سخان زل علم بروخي خامين وقويتا بقعات كبرنا بمسقانا غمزلنا غمصلي بسمايات تنبر ربنا تسم كاي كدس انقصغات مزا فقال كان تأب سماي كم دمان دريخم فعلت مقبنا لما هبنا احنا نزودلنا بدلهم كم زحدقنا لهم بدلنا نعصانا ندقلنا كوكفاد احنا ننبر أفتناي تأتونا انقصن حيلين كبرن زل علمنات كإما أمين عوزت يا مريم ناي قدس قبريم ملا سلامتا سلام لك له حنا غدن قليخي بسقاغون دنقليخي دي جابير سواد قويتا سراوي سلام لك له الشغي كاب عن السبرختيخي فركر سخون برخيو قوم اللي تتسقى يا بهير مساخي قوف الستي داسي بالكي حتياتنا خسر يلنا نفتو ودقي يسوس كرسوس ما انتانا محرات لمن لنا امين كبرن سقانان املاخيخن يا بهير يقبل له يا بهير اسمعنا جد ما ترفق زينا املاخي بارخ لنا آمين ስለዝነበረና ናይ ጸሎት ጊዜ ንኣምላኽና ስብሓት ይኹኖ ካብ ብምቕጻል ድማ ንሎሚ ከም ፍቓድ እግዚኣብሔር ከምቲ ኩሉ ግዜ ነፍሲ ወከፍ ዓርቢ ብቤተ ክርስቲያንና ካብ ሰዓት 6 ፈረቓን ክሳብ 8 ፈረቓን ዝወሃበና ትምህርቲ መጽናዕት መጽሓፍ ቅዱስ ንሎሚ ድማ ቀዳመይቲ መልእክቲ ዮሃንስ ምዕራፍ 3 በቦና ብምርጌታ ክወሃበና እዩ ኣቦና ክሳብ ዝዳለዉ ነታ ምዕራፍ ኣብ 3 ከፊልና ከነንብባ ኢና 3 ኣርእስታት ስለ ዘለዋ أدينا أين أعلم؟ يا كان معرف كل ترينا سلسته إيش ناسلد نبرنا زحلف عربي سلسته بنا سلسته هنا نوع أوكي أراي سوري أبيت يا كوني الله أشي أدينا أين أعلم؟ قداميت ملكتي يوحنس معرف سلسته كاب قطر حدق 7 ختم ببلنا أخي كاب قطر حدق 7 أصعب أبيلكم مرتمنيت كاب قطر 10 حدا كسب 10 شومنته كاب 10 حدا كسب 10 شومنته أصعب أبيلك دما حفتنا قللتا كاب 10 تشعته كسب 24 كاب 10 تشعته كسب 24 ويدما حساب موداته ماشي أدينا أين عالم قداميتي ملكتي يوحنس معرف 3 كاب حدا كسب 10 يا حبيبي كبر مع أملاخ يكون كمان سيقو آمين داير مسكن رؤي ولود أملاخ كنبهال إتي أبو خمي زبالة فقري هابنا خمول إنا سلازي خا عالم نعو أيفلت أتونمو نعي أيتفل نعنا أيتفلت أنان إياه أتون فقراتي حجي ولود أملاخ إنا انتاي خم إنخون كا جنا عين أيتقلسن نسو مس زقلس جنا كمتا زلوا
ክንርእዮ ኢና እሞ ንዕኡ ከም እንመስል ንፈልጥ ኣሎና እዛ ተስፋ እዚኣ ኣብኡ ዘላቶ ዘበለ ኩሉ ከምታ ንሱ ንጹህ ዝኾነ ንርእሱ የንጽህ ኣሎ ነፍሲ ወከፍ ሓጢአት ዝገብር ምፍራስ ሕጊ እዩ ዝገብር ሓጢአት ምፍራስ ሕጊ እዩ እሞ ንሱ ንሓጢአት ከርሕቆ ኢሉ ከም እተገልጸ ትፈልጡ ኢኹም ኣብኡ እውን ሓጢአት የልቦን እቲ ኣብኡ ዝነብር ዘበለ ኩሉ ሓጢአት ኣይገብርን እዩ ነፍሲ ወከፍ ሓጢአት ዝገብር ኣይረኣዮን ኣይፈልጦን እውን ደቀ ሓደ እኳ ከየስሕተኩም ከምቲ ንሱ ጻድቕ ዝኾነ እቲ ጽድቂ ዝገብር ከዓ ጻድቕ እዩ ዲያብሎስ ካብ መጀመርታ ሓጢአት ይገብር እዩ እሞ ሓጢአት ዝገብር ካብ ዲያብሎስ እዩ ወዲ ኣምላኽ ከዓ ግብሪ ዲያብሎስ ምእንቲ ከፍርስ ኢሉ እዩ ዝተገልጸ ካብ ኣምላኽ እተወልደ ዘበለ ዘርኡ ኣብኡ ይነብር እዩ እሞ ሓጢአት ኣይገብርን እዩ ካብ ኣምላኽ ስለ እተወልደውን ሓጢአት ክገብር ኣይኮነሉን እዩ ክብሪ ንኣምላኽ ይኹን አንብብ ያ ቁጥር 10 ጻድቕ ጽድቂ ዘይገብር ንሓዊ ዘየፍቅር ካብ ኣምላኽ ኣይኮነን ውሉድ ዲያብሎስ በዚ እዮም ዝግለጹ ክብሪ ንኣምላኽም ቴንኪዩ ቃል ህይወት يسمعنا ቃል ህይወት يسمعنا ንሓድ ሕድኩም ተፋቐሩ ንሓድ ሕድና ክንፋቐር እዚኣ እታ ካብ መጀመርታ ዝሰማዕኩምዋ መልእኽቲ እያ ከምቲ ካብ እኩይ ዝነበረ ንሓዊ ከዓ ዝቐተለ ቃኤል ኣይንኹን ስለምንታይ ከ እዩ ዝቐተሎ ግብሩ እኩይ ግብሪ ሓዊ ግና ሰናይ ስለ ዝነበረ እዩ ኣሕዋተይ ዓለም ተጸልአትኩም ኣይትገረሙ ንሕና ነሕዋት ነፍቅሮም ስለ ዝኾንና ካብ ሞትሲ ናብ ህይወት ከም እተሳገርና ንፈልጥ ኣሎና እቲ ዘፍቅር ግና ካብ ሞት ይነብር እቲ ዘየፍቅር ግና ኣብ ሞት ይነብር ንሓዉ ዝጸልእ ዘበለ ኩሉ ቀታል ነፍሲ እዩ ቀታል ነፍሲ ዝኾነ ኩሉ ድማ ናይ ዘለዓለም ህይወት ኣብኡ ከም ዘይትነብር ትፈልጡ ኢኹም ንሱ ንህይወቱ ኣብ ክንዳና ስለ ዝሕለፈ በዚ ንፍቕሪ ንፈልጥ ኣሎና ንሕና እውን ኣብ ክንዲ ኣሕዋት ህይወትና ከነሕልፍ ይግባአና እዩ ግናኸ ዝኾነ ይኹን ጥሪት እዛ ዓለም እዚኣ ዘለዎ እሞ ሓዉ ተሸጊሩ ከሎ እናረኣየስ ድንጋጽ ዝዓጽወሉ ፍቕሪ ኣምላኽ ከመይ ኢላ ኣብኡ ትነብር ኣቱም ደቀ ብግብርን ብሓቅን እምበር ብቓልን ብልሳንን ኣይንፋቐር ኣሜን ቃል ህይወት يسمعنا ምንም እኳ ልብና እንተነቐፈና ኣምላኽ ካብ ልብና ዝዓብን ኩሉ ዝፈልጥን ስለ ዝኾነ ንልብና ኣብ ቅድሚኡ ነህድኣዮ እሞ ካብ ሓቂ ምዃንና በዚ ኢና እንፈልጥ ኣቱም ፍቑራቴ ልብና እንተዘይነቐፈና ኣብ ኣምላኽ ትብዓት ኣሎና ንትእዛዛቱ እንሕሉን ኣብ ቅድሚኡ ባህ ዘብልን እንገብርን ስለ ዝኾንና ነቲ እንልምኖ ዘበለ ኩሉ ንቕበል ኢና ከምቲ ንሱ ዝሃበና ትእዛዝ ጌርና ብስም ወዱ ኢየሱስ ክርስቶስ ክንኣምንን ንሓድሕና እውን ክንፋቐር ትእዛዙ እዚ እዩ እቲ ትእዛዛቱ ዝሕሉ ድማ ኣብኡ ይነብር ንሱ ናብኡ ይነብር ንሱ ኣባና ከም ዝነብር ከዓ ንሕና በቲ ዝሃበና መንፈስ ንፈልጥ ኢና አሜን ቃል ህይወት ተስማዕልና ኣዴናይና ዓለም መምህር ትምኒት ሓፍትና ኣልልታ እሺ ካብዚ ብምቕጻል ዕለታዊ ትምህርቲ በቦና ክወሃበና እዩ ናብ በቦና ክሓልፈኩም እየ ነቦና ተዛራቢ አንደበት ንዓና ድማ ዝሰምዕ እዝነ ልቦና ዘስተውዕል እዝነ ልቦና ይሃበና እግዚአብሔር መድረኽ ናብ በቦና ሓውና ሼር ግበራ ሓውና መምህር ተኽሉ እሺ ቴንኪዩ يرأيكم الله دي بمرقتها هو يرأي لهم ولي هذا
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ናይዚ ቅድስት ቤተ ክርስቲያን ትህቦ አገልግሎት ብኣንቃ ኣድዎን ብጥብዓን ትከታተልዎ ዘለኹም ልዑለ ባህሪ ፈጣሪና ኣምላከ ቅዱሳን ክሳብ ሰዓት ብድሓኒ ሰላም ዓቂቡ ኣብ ዙርያ መቅደሱ በዚ ቅዱስ አገልግሎት ክንራኸብ ቅዱስ ፍቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ከም ወትሩ ሕጂ እውን ሓውና መምህርቲ ኽማርያም እቲ ነዊሕ ግዜ ልዑል ጥንቃቐ ዘድልዮ ትርጓሜን ምፅሓፍን ምድላውን ንኩሉ ፈትፊቶም ኣቕሪቦምልና ኣለዉ። ዘበን ኣገልግሎቶም ይባርኽ እግዚአብሔር። ሎሚ ከም ፍቃድ እግዚአብሔር ንሪኦ መልእኽቲ ዮሃንስ ቀዳማይ ምዕራፍ 3 ኢና። ኣብ ዝሓለፈ ዓርቢ ካልእ ናይ መድሃኒ ዓለም ኣገልግሎት ስለ ዝነበረ እዛ ኣገልግሎት እዛ ኣይነበረና እንድሕሪ ክልተ ቅነ ኢና ንራኸብ ዘለና። ኣብ ኩሉ ዝውሽጢ ክልተ ቅነ ብድሓኒ ሰላም ዓቂቡ ንምርኻብ ዘብቃዓና ናይ ባህሪ ምስጋና ይብፅሓዮ። እዚ ምዕራፍ እዚ ከምቲ ሓውና መምህር ተክለማርያም ኣብ መእተዊ ገሊፆሞ ዘለው ብክልተ ኣዕኑድ ዝቆመ እዩ። እዞም ክልተ ኣዕኑድ ከዓ እቲ መሰል ውልድነትን ተኻልኣይ ከዓ ኣብ ሓቅን ኣብ ግብርን ዝተመስረተ ፍቅሪ ኣሕዋት ኣብ ሓቅን ኣብ ግብርን ዝተመስረተ ፍቅሪ ኣሕዋት በዘን ክልተ ኣዕኑድ እያ ቆይማ ዘላ እዛ ምዕራፍ እዚኣ ማለት እዩ። ኣብ ነፍሲ ወከፍ ጥቕሲ እንታይ እቲ መልእኽቲ ናይ ቤተ ክርስቲያን ምፅማቑ ንምርድኡ ከይፅገመና ምእንቲ እቶም መዘክር ንሕዝ ዘለና ኣብ ነፍሲ ወከፍ ጥቕሲ ኣብታ ጥቕሲ ዘላ ቀንዲ መልእኽቲ ቀንዲ ሓሳብ እግዚአብሔር ንዓና እንታይ ምዃኑ ሃይላይት ገይሮም ኣለዉ ማለት እዩ። ስለዚ ኣብ ጥቕሲ ሓደ እቲ ዘደንቕ ፍቅሪ ኣምላኽ እዩ ዝብል ማለት እዩ። እታ ደቂ ኣምላኽ ክንበሃል ይግባአና ኮይኑ ዘይኮነስ ብሓጢኣትና ንሓጢኣትና ፀይሩ ንሞትና ብሞት ቀቲሉ ካብቲ ኩሉ መርገማን ፅሂኡ ደቀይ ዝብለና ኢሉ። ስለዚ ብተቐዳመይቲ ጥቕሲ ዘደንቕ ፍቅሪ ኣምላኽ ዝብል ኣሎ። ኣብ ካልኣይቲ ጥቕሲ ተፅቢት ግልፀት ክርስቶስ እዩ። ሕጂ ብዋጓጎ ንርኢ ኣለና ንሱ ክግለፅ ከሎ ግን ኢሉ ቃል ኣምላኽ እንታይ እዩ ዝብለና? ሐዋርያ ጳውሎስ እቲ ሳልሳይ ሰማይ በፂሑ ዝረኣዮ ብሕሊና ደቂ ሰብ እውን ክግለፅ ዘይከኣል ምዃኑ ክገልፅ ከሎ ቃል ኣምላኽ እንታይ ኢሉ ሽዑ ጻድቃን ከም ፀሓይ ክበርሁ እዮም ኢሉ። ሕጂ ሓደ ናይ ኣምላኽ ሰብ ከም ፀሓይ ዝበርህ እንተኮይኑ እዞም ክቁፀሩ ዘይክእሉ ጉባኤ ኣምላኽ ኣብ ዝሃለውሉ እንታይ ዓይነት ብርሃን ኣሎ ኢሉ እቲ ዘደንቕ ብርሃን ኢሉ ተፅቢት ገልፀት ክርስቶስ ኢሉ። ኣብ ሳልሳይ ጥቕሲ ተስፋን ቅድስናን ይብል። ኣብታ ሳልሰይቲ ጥቕሲ ተንቀንዲ መልእኽቲ ተስፋን ቅድስናን ይብል። ተስፋ ክንገብር ዝገብረና እንታይ እዩ? እቲ ንፅበዮ ፍፁም ቅድስና ካብዚ ሓሳብ ስጋ ካብዚ መዋቲ ካብዚ ፈራሲ ካብዚ በስባሲ ወፂና ዘለና ናይ ቅድስና ህይወት ኣብ ቁፅሪ 3 እዩ። ኣብ ቁፅሪ 4 ባህሪ ሓጢኣት ይብል። ምስቲ ቀዳማይ ኣርእስቲ ሳልሳይ ኣርእስቲ ሓጢኣት ነቲ ቅድስና ኣብ ቅድስና ንኸይንበፅሕ ስለ ግዝዓግተና ተቅድስናና ፍፁም ክኸውን ባህሪ ሓጢኣት ከዓ ምልላይ። ሓጢኣት ማለት እንታይ ማለት እዩ? ሓጢኣት ከመይ ኢሉ ይኣትዩ? ካብ መሰረቱ ምፂ ብዲያብሎስ ተቂሱ። ስለዚ ፅድቂ ዝገብርን ንሓው ዘይፍቅርን ካብ ኣምላኽ ኣይኮነን ደቂ ኣምላኽን ደቂ ዲያብሎስን ከዓ በዚኦም ዝፍለጡ ኢሉ። ኣብ ጥቕሲ 5 ዕላማ መምፃእ ክርስቶስ እዩ። ቀዳማይ መምፅኡ ይኹን ካልኣይ መምፅኡ ዕላማ ኣምላኽ እንታይ እዩ? ዕላማ ክርስቶስ እንታይ እዩ? ካብ ሰማያ ሰማያት ወሪዱ ካብ ቅድስቲ ድንግል ማርያም ተወሊዱ ተሰቂሉ ከድሕነና እዚ ዕላማ እዚ እንታይ እዩ ነይሩ? ሕጂ ካልኣይ ንዓና ንምስንባት ኣብ ትንሳኤ ዞ ጉባኤ ዝመፃሉ ከዕላሙ እንታይ እዩ? ብንፁር ኣብ ጥቕሲ 5 ኣቐሚጦም ኣለዉ መምህርና መምህርቲ ኽማርያም። ኣብ ቁፅሪ 5-6 ብሓንሳብ እየን ዘለዋ ከምቲ ኣብ ስክሪን ንሪኦ ዘለና።
ኣብ ቁፅሪ 7 ግብሪ ጽድቂ ይብል ማለት እቲ ብኣምላኽ ዝተዋህበና ጽድቂ ኣሎ ማለት እዩ እሱ ብኸምኡ ዝተዋህበና እዩ ማለት እዩ ስለ ኃጢአትና ሞተ ስለ ጽድቅና ከዓ ተንስአ ይብል ማለት ስለዚ ነቲ ዝተዋህበና ብኸምኡ ዝተዋህበና ንዕቅበሉ ግብሪ ጽድቂ ወይ ፍረ እምነት ከዓ ኣሎ ማለት ሕጂ እሱ እንታይ እዩ ግብሪ ጽድቂ ኣብ ጥቕሲ 7 ኢሉ ኣብ ጥቕሲ 8 ውሉድ ኣምላኽን ውሉድ ዲያብሎስን ምናልባቶም መዘክር ንሕዝ ዘለና ክጠቕመና ምክንያቱ መምህር ተርጊሞም ነዚ ኩሉ ኣዳልዮም ኣብ ፓወርፖይንት ከዳልዎ ከለዉ ብዙሕ ግዜ ይዝሓቶም ማለት እዩ ክእለት ይሓትት ሞያ ይሓትት ንሕና ግን በዘን ሰብዕን ዘለና ብመዘክር ኣብ ዳይሪ ክኸውን ይኽእል ኣብ ሰልፎን ይኹን ኣብ ኣይፓድ ይኹን እንድሕር እንዳፀሓፍናየን ከድና ዳሕራይ ተመሊስና ክነንፅዖ ከለና ኣዝዩ ውሉድ ኣምላኽን ውሉድ ዲያብሎስን ሕጂ ኣነ ውሉድ ኣምላኽ እየ ብትብዓት ሓደ ካብቲ ብዚ ተጻሒፉ ዘሎ ትብዓት ኣሎና ኣነ ውሉድ ኣምላኽ እየ ክብል ተኾይነ እንታይ እተን ውሉድ ኣምላኽ ከብላኒ ዝኽእል ውሉድ ኣምላኽ ከብለኒ ዘይክእል ምክንያቱ ሕሊናና እንደዘይነቐፈና ውሉድ ኣምላኽ ከብለኒ ዘይክእል ነገራት ተሊኻ ነቶም ነገራት ኣልየ ብኸመይ ውሉድ ኣምላኽ ይኸውን ውሉድ ኣምላኽን ውሉድ ዲያብሎስን ናይ ክልቲኦም መንነት ኣቐሚጥሎ ኣብ ጥቕሲ 9 እቲ ዘይጠፍእ ዘርኢ ክልተ ዓይነት ዘርኢ ዘለና ስጋዊ ዘርኢ ሰማያዊ ወይ ኣምላኻዊ ዘርኢ ከዓ ማለት እቲ ዝብስብስን ዝፈርስን ዘርኢ ኣሎ ንዕኡ ክብል ከሎ ኩሉ ሰብ ከም ሳዕሪ ኣብ ቀዳማይ መልእኽቲ ጴጥሮስ ርኢና ነርና ኩሉ ሰብ ከም ሳዕሪ ኩሉ ክብሪ ከዓ ከም ዕምባባ መሮር እዩ እቲ ቆፅሊ ይረግፍ እቲ ዕምባባ ይረግፍ እቲ ቆፅሊ ከዓ ይቕምስል ንስኻትኩም ግና ካብቲ ድህያውን ንዘለዓለም ዝነብር ካብ ዘይጠፍእ ዘርኢ ኢሉ ኢኹም ከም ብሓድሽ ዝተወለድኩም ኢሉ ስለዚ እቲ ዘይጠፍእ ዘርኢ ምስ ተቐዳሚቲ ውሉድ ኣምላኽ ዝበልናያ ማለት እዩ ኣብ ቁፅሪ 11 9 10 ብሓንሳብ እየን ዘለዋ ኣብ ቁፅሪ 11 መለለይ ፍቕሪ ኩሉ ብፍቕሪ ክግለጽ እዩ ኣብዚ ገሊፅዎ ዘሎ ግን ኣብ ሓቅን ኣብ ግብርን ዝተመስረተ እዩ እቲ ሓቀኛ ፍቕሪ ዝበሃል ኣብ ምንታይ ዝተመስረተ እዩ ኣብ ሓቅን ኣብ ፍቕርን ኣብ ግብርን ዝተመስረተ ምዃኑ እዩ ጥቕሲ 12 ካብ ቃኤል ምጥንቃቕ እዩ ቃኤል ይሓሊፉ እምበር ግብሪ ቃኤል ኣይተረፈና ኣሎ ማለት እዩ ስለዚ ዮሃንስ ብግልፂ ክገብሮ ከሎ ስለምንታይ እዩ ዝቐተሎ እንታይ ስለ ዝወሰደሉ እንታይ ስለ ዝበደሎ እዩ ኣብ ቀትለት ዘብፅሖስ ገለ ጉዳይ ክህሉ ይኽእል እዩ ኢሉ ኣብ ብሉይ ኪዳን ብዛዕባ ቃኤልን ኣቤልን ከንብብ ዕድል ንዘይረኸበ ሰብ ሕፅር ኣቢሉ እንታይ ገሊፅዎ ኣሎ ግብሩ እኩይ ግብሩ ሰናይ ግብሩ እኩይ ግብሪ ሓዊ ከዓ ሰናይ ስለ ዝነበረ ይቐቲልዎ እዩ ሰናይ ንዝገበረ ሰብ ተመጉሶ ወይ ከዓ ስኢልካ ትገድፎ ኢሉ ቃኤል ግን ከምኡ እዩ ገይሩ ስለዚ ኣብ ቁፅሪ 12 ካብ ቃኤል ምጥንቃቕ ይብል ቁፅሪ 13 ጽልእ ዓለምን ትብዓት ክርስቲያንን ክልቲኦም ብሓንሳብ ስለ ዘይከዱ ፍቕሪ ዓለም ስለ ዘለዎ ትብዓት ክህልዋ ኣይክእልን እዩ ገለ ናብ ጥቕሙ ገለ ናብ ስልጣኑ ገለ ናብ ሽመቱ ገለ ናብ ክብሩ ገለ ሽግር ስለ ዝፈርሕ ጽልኢ ዓለምን ትብዓት ክርስቲያንን ትብዓት ክርስቲያን ክህልወና እንተኾይኑ ምስ ትብ ዓለም ዘለና ርድኢት ኣብ ዓለም ዘለና ምጥንንጋድ ክጸሪ ከም ዘለዎ ዘብርህ ማለት እዩ ጥቕሲ 14 ካብ ሞት ናብ ህይወት ምስግጋር ካብ ሞት ናብ ህይወት ምስግጋር ካብ ሞት ናብ ህይወት ተሳጊርና እንብለሉ እንታይ ምስ በጻሕና እንታይ ምስ ሓዝና ብጸጋ ኣምላኽ በረድኤት ኣምላኽ ማለት እዩ ቁፅሪ 14 ብሓንሳብ እየን ዘለዋ ካብ ሞት ናብ ህይወት ምስግጋር ትብል ቁፅሪ 16 መስዋእቲ ፍቕሪ እታ መፍትሕ ድሕነት ዝብልዋ እዞም ናይ ትምህርተ መለኮት ዮሃንስ ምዕራፍ 3 ቁፅሪ 16 በቲ ሓደ ወዱ ዝኣመነ ናይ ዘለኣለም ህይወት ክረክብ እምበር ሓደ እኳ ካይጠፍእሲ ነቲ ሓደ ወዱ በጃ ብምሃብ እግዚኣብሔር ክሳብ ክንደዚ ንዓለም ኣፍቀራ እዩ ስለዚ መስዋእቲ ፍቕሪ ስለዚ ብመስዋእቲ ፍቕሪ ስለ ዘድሓነና ንሕና ከዓ
ناي مسوعة فقر خنبر اتمال أخذ خاب قطري 16 قطر 10 شوعته قبراو رديئتي فقر خبل كله أب حقن أب قبرن تمسرت هاي لنيرو قبراوي رديئتي سلازي سبقال كحجز خالي بغسل حجز كمهر خالي وخسب خالي جن قبراوي رديئت أب قطري 10 شوعته أب قطري 10 شومنته فقري بقبرن بحقني قبل على تقيس والنيري دقي محجخا فقري بقبرن بحقني سلازي فقري بقبرن بحق انزقلت فقري اكزابير اب كرم اكزابير قبول زخونين قصر 10 الشعاتن اسران بحنساب اللوا مرققا لبن لعلنا املاخن مرققا لبن لعلنا انتاي مرققا لب زبلو زلو لبنا انت نقفناي سلازي اكزابير ابو امورنا بلبنا حق انياو ميزان سلازي قمته كاب تحقق نوصخو لنا اب حلينا تقاقي خازبل ميزان الله سلازي خايم ابوتات ندليتكا تقاصاصرو ندليتكم تقاصاصرو نحليناكم كن سمعوز نحليناكم كن سمعوتي اب بيلاطوس زمصوز نبره نتي بفرد زرخو بحقي اب حلينو انا جبنا يرخب كله نيبل نيرو عرك قيصر هيكون كان مندهر نحنا زبلنا كاز كبلو كله خا يفسل سلطانو خا فرح سلطقمو خا فرح نيري سلازي እግዚአብሔር በብዙሕ መገዲ ደግፎ ክድገፍ ስለዚ ካለ ጲላጦስ ወዲኡ ካብዚ ከምዚ ይሰውረና እግዚአብሔር ስለዚ ምርግጋ ልብን ልዕልና አምላኽን ኣብ ቁፅሪ 19 20 ቁፅሪ 21 ክሳብ 24 ብሓንሳብየን ዘለዋ ጸሎትን ትእዛዝን ናይ ኩሉ መፍትሒ ጾምን ጸሎትን እዚ ከም ዝመሰለ ዓልየት ብዘይ ጾምን ጸሎትን ኣይወፅን ከም ዝበለና ጎይታ ኢየሱስ ክርስቶስ ጸሎትን ትእዛዝን ኢሉ ኣሞዳታ ኸኣ መደምደምታ ናይቲ ጥቕሲ ገይሮም ልለው መምህርቲ ማርያም ስለዚ እዚአን ምፅማቑ ክጥዕመና ክነፅንዕ ከለና ክንሰምዕ ከለና እንታይ ኢና ተማሂርና ሎሚ እንታይ ነይሩ መጀመርያ እንታይ ነይሩስ ኣብ ሮና ኣብ ዝረስዖ ነቲ ዳይርና ግንፅል ኣቢልና ክርዮ ንኽእል ካብ ነፍሲ ወከፍ እንታይ ተማሂርና እዚ ሕዚ ዘሎ ስለዚ እግዚአብሔር መስገን ንኽርዳእና ከምዚ ገይሮም ገሊ ኣቐሚጦምልና ኣለዉ ሓውና መምህርቲ ማርያም ናብ ቁፅሪ 1 ንመለስ እምበር እዚ ትሕዝቶ እዚ እንታይ ትሕዝቶ እዩ ዘለዎ እንታይ ኢልና ነርና ብክልተ ዓኑድ ዝቆመ እዩ እዞም ክልተ ዓኑድ ከዓ ውሉድነት መሰል ውሉድነትን ኣብ ሓቅን ኣብ ግብርን ዝተመርኮሰ ፍቅሪ ኣሕዋት ፍቅሪ ቢጽ ፍቅረ ቢጽ ዝብል ማለት እዩ ቀዳመይቲ መልእኽቲ ዮሃንስ መእተዊ ቀዳመይቲ መልእኽቲ ዮሃንስ حراي زبنا أقلقلتكم يبارك حاولنا مرتخم ماله قداميت ملغت يوحنس معرف سلسته ازري لب يوحنس وي لب حواري يوحنس تباهيلو كصواع زغئلي اذا معرف زيها اب كل تعبيتي اعماد زتسرتت يا تولدو من اغزابير كاب املاح مولاد مننت كمون فقربيز نحد حد كام فقار بقبري حواري يوحنس نظام عراف زياخ جمرا خلو أملاخ نعنا ولود كنبهال ذهب النافقري كما يزبل مخانو بمقررام إيو زقلس إذا ولد النتزي سمت رايزي كونس حدش من النتن ملوكتاو بحر مالت ملباس إيو كريستيان ولود برهان سلازخونة مستتعلمات زخونة حتيات حبرت كهلو كم زي قبع يرد أمور داتا دما حقنيا فقري بقال ترايزي كونس بتقبارن بمسوعتنتن كقلس كم زلوو كاب قائلن كاب كريستوسن أبنت موساد يمهرناي صحادة تزدنق فقر أملاخي رأيو ولد أملاخ كنبهال اتعبو كما يزبال فقرها برنا كمونينا سلازغا عالم نوع عيفلتو تنمو نعانا ايتفلتناني تنتاني قدس يوحنس رأيو إلو خجمر كله أأمرنا خردو خاب زخئل نلعلي زخونا ملوكتاو فقرنا مقلاسي
أملاخ كم بارو ترايزي كونس كم ورستي كنسوع بفقادو نايس أجا سراحي إذا فقد زي قدم كونات زي بلوخوي قدم كونات زي بلوخوينو كبارنت حاتيات نابناسنت ولدنت زساقاقري ترغامي أبوتات قدس يوحنس أفور كم زبالو حدا نقص نحدا دخا زختام كاب قدنا العلو ودخو قبرو خلو زلو خبري مستأملاخ نعنا كام مريت العلو زهابنا خبري كالنساسر أي كإلني علم نعنا زي مفلاتا وي زي مخبارا دما ملكت قنوع مقدم مخاننا إيو بحاسيرو علم نمنفساو خبرتنا خطفلتو زي مخالا نحنا دك عملاخ كاب علم زتفلنا مخانا زرئي ملالي مالتي تثبيت قلصات كريستوس تغسخلته أتم فقراتي حج ولد أملاخنا انتاي كم نخون كأغانا أي تقلصن نسوم الزقلس غنا كم تازل اللواخن ريئنا مو نعوخا من نمثل نفلت إنا حج ولد أملاخنا دحر ساعات دحر دقيق زخون قن نحنا نفلتنين سلازخا قدس بيت خريستيان موداتانا أسبق لنا دابلنا كنسلت مهرنا انتاي كم نخون غنا أي تقلصني سلازي اتي آمين حج سلازي عمونكو حج الدحين زبل قال مزي قال أملاخ زيس عرري مالتي هنياتو تادحنت نرقاقز الله أمن بر فردي عيمنا ناي بوي بروخ بحيدت امون كونكا اخامو ابوزح شمكاي ناب حاغوس غويتاخا اتو زبل دمسي مسمعنات راينا نرقاقز مالتي انتاي كم نخون غنا ايتغلصن نسوم زغلص غنا كلا امسا مالتي كم تازل واخن رينامو نعو كم نمثل نفلت إناي اتحجز لنا ولدنت ناي مجمرتات راي تناي موداتا خبريغن كريستوس بداغ مسعاتو مستقل سايز فسم نعو خنمثل مالت بصقو ملكوتاو خبر خنلبسن كاب كل دخام سغا خنوصن مالتي نازي نكريستوس مسل ممثال زبل بملكعن بمثلن زبلو اتممثال حواري يعقوب معرف حدا ياقوس 10 شوعه تايلو زلو كاب 10 شوعه جميرو ملؤن صبقون وهبت كابل علي كابتي ممللاس صلالوت زي بلو ابو برهانات يزوص مسبله بخر فتراتهم انت خنكون كم فقادو بقال حقي ولدنا اتحجي زلنا ولدنت ناي مجمرتات راي تناي موداتا خبريغن كريستوس بداغ مسعاتو مستقلص اي زفصم نعو خنمثل مالت بصقو ملكوتاو خبر خنلبسن كاب كل دخام سغا خنوصن مالتي ترغامي بوتات قدوس كيرلس ناي اسكندريا خمزبلو اتا اب سماي انقبلو خبري كاب مدراو امرو نلعلي نكريستوس كم تزلوا مرأي مالت ابت زي حلف برهانو مكفال مالتي سلازي انكوان نتي صحاي صدق كريستوس نزا حج نريا زلنا صحايون طميتنا قحبلنا كنريا برهان عقمنا مسؤول زنصاصر ايكونن اينخلني سالساي تسفا قدسنا تسفان قدسنان تقص سلسته اذا تسفا زي او زلاتو زبل كله كمتا نسو زونه نرئسو ينصحلو امنت بتسفايات تقلص نايزل عالم هيوت تسفا زلو وسب نتنصح زونه املاح كمثل ابزا مدرزيا رؤسو خاب حاتيات بمنصح بنسحان بصلوتن ينبر اذا تسفا زي نصح نابران منبر حيلي هبناي أبا مكاريوس كم زمهارو نفسي ناب سماياو مرعا تقرب انت داليا كم تمرعاو يا كريستوس نصح زغونه نساون بقدسنا كتسلم يقبا تقصر بعته بحر حاتيات نفس وكف حاتيات زقبر مفراس حقي يزقبر حاتيات مفراس حقي إيو حاتيات زتبهله كاب حق أملاخ موسى تراي زي كونس نملكوتاو فقاد بتحتي مصرار مالتي عمز مالت لولا الناس مالت نسرعات أملاخ نعيكا ناي جزع الإسخاخ حق ختكل مفتان اتي ناي صحفتن فريساويان زنبرس أجم كاسي فلتات سلزو حدو ما يكونن
نتحق أملاخ قديفهم جن بناتهم حقي بناتهم سرعات يخدون يروم قدوس أغسطينوس كم زبالو حتيات نا أملاخ كمفكار وسيخا رئيسها مفكار مالتي إذا دما كابت منشي هو زخونا أملاخ نرئيسها مفلاي علامة ممسا كريستوس كريستوس سلمتاي نابز علم مسيو حج خب منقستخات ممسا نبلو زلنا نمنتا علامة يخمتسي تقصى حموشة بحنساب اللوا نسون حاتيات كارحق إلو خم تقلصة تفلتيهم أبقون حاتيات يلون التعابو زنبر زبالة خلو حاتيات هاي قبر يمو نفس وكف حاتيات زقبر أي رأيون أي فلتنون وين سلقالاتك زاهر السمسقنا يخون سلازي تقدامي تممسا انتها قبر يماسيو نحاتيات كارحق حاتيات باروت غير خاب كريستوس فلينا سلازنبره بحاتيات مويتنا سلازنبرنا نحاتيات كرحق واقع كفيلي بأملاخ النتو زي كونها بتسقاو النتو كريستوس زمسا نحاتيات كابهي ودنا نمتفاعي أبو حاتيات سلازيلا مسؤول بحق زي صنع سب مسؤول بحق زي صنع سب أب حاتيات تلاماميدو أي نبرني وزي مالت فسيمو أي قاقني مالت زي كونس نحاتيات كمنابرا أي قبولون مالتي سلازي نحاتيات بتسقاو النتو سعيرو كنقول كلنا بملكوتا وحيلو ندحر سعيرو ملا داير ليوني مسكالا يدليوني مقنزاوا يدليوني بلغونا خا بحنت دقيق ناس أخوصانا كريستوس جن بتسقاو النتو واقا خفيلي حاتيات بأملاخ النتو أيكونني كريستوس زمزة نحاتيات كاب هيوتنا نمتفايو أبو حاتيات سلازيلا مسؤول بحق زي صنع سب أب حاتيات تلاماميدو أي نبرن إذا مالت فسيمو أي قاقن مالت زي كونس نحاتيات كمنابرا أي قبلون مالتي ترقوامي أبوتات قدوس كيرلوس كم زبالو كريستوس حاتيات زي بلو خوينو زتقلصة نعانا خاب حاتيات نمنساهيو نسو تحقنيا برهان سلازخونا أعوز نبر سب أبس المات أي نبرني كبرن نزخر سمي يخون قبر صدقي تغسي شوعات دكاي حدا كو عيسحتكم كم تنسو صادق زخونا اتصدق زقبركا صادقي منفساونت بتغبار يزغلس لسانكا تراي صادق كوينو تغباركا غوغي كخون اي خيلني حقنيا صدقي كابتا اوشنا زلو منفس قدوس زفلفل تغباري منفساونت بتغبار يزغلس لسانكا تراي صادق كوينو تغباركا غوغي كخون حقنيا صدقي كابتا اوشنا زلو منفس قدوس يزفلفل امنت بزي قبري موتيا كم تبهله صدق مالت فقد أملاخ أمدر مفزام مالتي صادق مخان مالت نكريستوس أبنا براخا مقلاز مالتي صادق مخان مالت سي كابحاتيات ناس مخان أيكونن مخنياتو سلمون أب مثالي 14 شدشن تايل زلو صادق شوعات تسابي ودقمو يتنسئل سلازي صادق مخان مالت نكريستوس أبنا براخا مقلاز مالت نكريستوس نتقال أملاخ أب هيوت كام منبر مالتي ولد أملاخن ولد ديابلوسن تقشمونتا ديابلوس كام مجمرتا حاتيات يقبري مو حاتيات تقبر كاب ديابلوسي ودا أملاخ كاب قبر ديابلوس من انتخاف الرس ايلو زتقلت اي ودا أملاخ نسرح ديابلوس مالت حاتيات يفرس انبر اي سعبون ديابلوس كام مجمرتا حاتياتين ياس لزخونة حاتيات زفوتو سب نثناي طفقات منفسي سعبالو قدوس هاتناتيوس كم زقلصو كريستوس سراح ديابلوس زفرس اللبوتا نفس وكف لب خريستياني كريستوس سراح ديابلوس زفرس اللبوتا نفس وكف لب كريستياني حاتيات كنسقر كلنا نسرح صلاعي نفسنا نفرس اللون هاي اتزي طفء زرئي قصري 19 كاب أملاخ استولد زبلة زرعو أو ينبريمو حتى يقبرني كاب أملاخ سلز تولدون
ሓጢኣት ክገብር ኣይኮነሉኒ ጽድቂ ዘይገብርን ንሓው ዘይፈቅርን ካብ ኣምላኽ ኣይኮነን ውሉድ ኣምላኽን ውሉድ ዲያብሎስን በዚኦም ዝግለጹ እዩ እቲ ዘርኢ ዝተባህለ ቃል ኣምላኽን ጸጋ መንፈስ ቅዱስን እዩ እዚ ኣብ ውሽጥና ኮይኑ ከም ድርዒ ካብ ሓጢኣት ይሕልወና ካብ ኣምላኽ ምውላድ ማለት ሓድሽ ባህሪ ምልባስ ማለት እዩ እዚ ዘርኢ እዚ ጥምቀት እዩ ብጥምቀት ዝረኸብናዮ ጸጋ ኣብ ውሽጥና ዓሚቕ ሱር ክሰድድ ከሎ ሓጢኣት ነፍስና ክገዝኣ ኣይክእልን እዩ መለለይ ፍቕሪ ጥቕሲ 11 ንሓድሕድና ክነፋቐር እዚኣታ ካብ መጀመርታ ዝሰማዕኹምዋ መልእኽቲ እያ ፍቕሪ ንሓድሕድና እቲ ቀዳማይን መሰረታውን ምልክት ክርስትና እዩ እዚ ትእዛዝ እዚ ሓድሽ ዘይኮነስ ካብቲ ጎይታ ኣብ ወንጌል ዝመሃሮ ዝጀመረ እዩ ቅዱስ ዮሐንስ አፈወርቅ ፍቕሪ ኩሉ ግዜ እተጠቓልሎ እዩ ይብል ፍቕሪ እንተሃልዩ ኩሉ ሰናይ ግብሪ ይስዕቦ እዩ ካብ ቃየል ምጥንቃቕ ቁፅሪ 12 ከምቲ ካብኡ እኩይ ዝነበረ ንሓዉ ከዓ ዝቐተለ ቃየል ኣይንኹን ስለምንታይ ከ እዩ ዝቐተሎ ግብሩ እኩይ ግብሪ ሓዉ ግና ሰናይ ስለ ዝነበረ እዩ እንእን ጽልእን ናብ ሞት ይመርሑ ቃየል ንሓዉ ዝቐተሎ ብሰንኪ ቅኒ እዩ ቅንኢ ማለት ንሰናይ ግብሪ ካልኦት ክትጻረር ከለኻ እዩ ቃየል ቀታሊ ቅድሚ ምዃኑ ቅኑዕ ዘይኮነ ቀናእ ነበረ ቅኑዕ ዘይኮነ ቀናእ ነበረ ጽልኢ ኣብ ልቢ ክቕመጥ ከሎ ከም እሳተ ገሞራ ንነፍሲ የቃጸላ እዩ ካብዚ ከም ዝሰውረና እግዚኣብሔር ጥቕሲ 13 ጽላእ ዓለምን ትብዓት ክርስቲያንን ኣሕዋተይ ዓለም ተጸላኣትኩም ኣይትገረሙ ጽልኢ ዓለም ንክርስቲያን ባህርያዊ ስለ ዝኾነ ኣይትደነቑ ተባሂሉልና ኣሎ ብርሃን ንጸልማት ስለ ዝቐልዖ ጸልማት ንብርሃን ይጸልእ እዚ ጽልኢ እዚ ካብ ግዜ ቃየልን ኣቤልን ዝጀመረ ጥንታዊ ጽልኢ እዩ ቅዱስ ቄርሎስ ናይ እስክንድርያ ከም ዝገለጾ ዓለም ንዓና ክትጸልአና ኸላ ምስ ክርስቶስ ሓደ ምዃንና መረጋገፂ ይኾነና ምክንያቱ ጎይታ ዓለም ንዓይ ጸሊኣትኒ እያ ኢሉና ኣሎ ኣብ ቅዱስ ጴጥሮስ ከም ዝተምሃርናዮ ሓደ እኳ ገባር እኩይ ብምዃኑ መከራ ዝጸግብ ኣይሃልኹም እዩ ስለዚ ኣብ ሓቂ ከለኹም እቲ መከራ እንተመጽ ግን እዚ መለለይ ናይ ክርስትና እዩ ቁፅሪ 14 15 ብሓንሳብ ኣለዋ ካብ ሞት ናብ ህይወት ምስጋር ንሕና ንሕዋትና ነፍቅሮም ስለ ዝኾንና ካብ ሞት ናብ ህይወት ከም ተሳገርና ንፈልጥ ኣሎና እቲ ዘይፍቅር ገና ኣብ ሞት እዩ ዝነብር ቁፅሪ 15 ንሓዊ ዝጸልእ ዘበለ ቀታል ነፍሲ እዩ ቀታል ነፍሲ ዝኾነ ኩሉ ድማ ናይ ዘለዓለም ህይወት ኣብኡ ከም ዘይነብር ትፈልጡ ኢኹም ጽልኢ ምስ ቀትለት ማዕረ እዩ ንሓውካ ምፍቃር ግን መረጋገፂ ሓቀኛ መንፈሳዊ ህይወት እዩ ጽልኢ ዘለዎ ሰብ ኣብ ሞት ይነብር ኣሎ ቅዱስ ኣጎስጢኖስ ፍቕሪ ናይ ነፍሲ ህይወት እያ ሰብ ከየፍቀረ ብመንፈስ ህያው ክኸውን ኣይክእልን እዩ መስዋዕቲ ፍቕሪ ቁፅሪ 16 ንስን ህይወቱ ኣብ ክንዳና ስለ ዝሕለፈ በዚ ንፍቕሪ ንፈልጣ ኣሎና ንሕና እውን ኣብ ክንዳ ኣሕዋት ህይወትና ከነሕልፍ ይግባአና እዩ ፍቕሪ ማለት ጥቕሚ ርእስኻ ምስዋዕ ማለት እዩ ከምቲ ክርስቶስ ኣብ መስቀል ዘርአየና ፍቕሪ ንዓና ኣብነትና እዩ ሓቀኛ ፍቕሪ ክሳብ ሞት ዝበፅሕ መስዋዕትነት እዩ ካብዚ ዝዓቢ ፍቕሪ የልቦን ከም ዝተባህለ ንሓውካ ክትብል ካብ ሰናይ ገዛእ ርእስኻ ጣዕሚ ወይ ህይወት ምሕላፍ እቲ ዝለዓለ ቅድስና እዩ ግብራዊ ረድኤት ቁፅሪ 17 ግና ከዝኾነ ይኹን ጥሪት ዝዓለም እዚኣ ዘለዎ እሞ ሓዉ ተሸጊሩ ከሎ እናረኣዮስ ድንጋፁ ዝዓፅወሉ ፍቕሪ ኣምላኽ ከመይ ኢላ ኣብኡ ትነብር ፍቕሪ ብልሳን ጥራይ ዘይኮነስ ንዝጸገሞ ሰብ ብምርዳዕን ብምሃብን ክግለጽ ኣለዎ ንብረት ዓለም ሒዝካ ንሓውካ ክትሕግዝ
زي مفتان نتعوش تخاذل فقر أملاخ مخحدي قدس باسليوس كم زبلو اتعب ساسونكا عسي خايو زلخا باني نايت زتمي فقري متحاز وي معقار خونكو زي كونس مكفال ايوي فقري بقبرن بحاكن قصري عسر وشمنته هاتم دكه بقبرن بحاكن نمبر بغالن باللسانن اي نفاقر حقኛ فقري مسوعتነት زحاتت تكباري بزربا تراي زقلص فقري متاللي بحق مفقار مالت مستقال املاخ زسمامع فقر مالتي فقري كم اساتيا اسات كيمقه ترغم يبلون فقرون كي تتكبره فقري اي بحالن مرققا لبن لعلنا املاخن وصري 19 ساب 10 منم እኳ ልብና እንተነቀፈና አምላኽ ካብ ልብና ዝዓብን ኩሉ ዝፈልጥን ስለ ዝኾነ ንልብና ኣብ ቅድሚኡ ነህዳእዮሞ ካብ ሓቂ ምዃንና በዚ ኢና ንፈልጥ ኢሉ ኣብ ዝሓለፈ ግዜ ልብና እንደዘይነቐፈና ትብዓት ኣሎና ኢሉ ነይሩ እዩ ሕጂ ከዓ ምንም እኳ ልብና እንተነቐፈና ኣምላኽ ካብ ልብና ዝዓብን ኩሉ ዝፈልጥን ስለ ዝኾነ ንልብና ኣብ ቅድሚኡ ነህዳእዮሞ ካብ ሓቂ ምዃንና በዚ ኢና حلينا مس وقاسنا تجاجيها لها ميزان زنبيل له أبزبل بقال أملاخ نخن تعراريو بنسحة خن تعراريو عدل نركب مالته مخنياتو لبنا عند زين قفنا يلو لبنا أبكر ميون هدا أيوي حدا جزية حلينا بسنك ذا حالة جيجاتنا يوقسنا يخون أملاخ جن قبل لبنا يعبيو نستروح روح سلازخنا ننسحنا يقبليو لبنا خن هدي عبت بحرة أملاك نوكلي قبائل قدوس أغسطينوس لبخا يوقسك كاي خون فرادي خاقن كاب لبخا يعبيو أملاك كله سلاز فلت كابتن احنا نرئسنا نفرد فردي نلعلي نسو بمحراتو يتمتناي صلوتن تأزازن قصر 21 ناي موداتا تقسي مالت 24 هاتم فقراتي لبنا عند زي نغفنا أب أملاخ تبعات لنا نتأزازاتو إن حلون أب كرمي بحث بلون نقبرن سلازخونا نتن اللي منزبلة كابو نقبلينا كم تنسو ذهابنا تأزاز قرنا بسن ود إياس كريستوس كان أمن نحد حناون كان فقر تأزازو زي تأزازاتو زحلو دما أو ينبر نسو ناو ينبر نسو أبانا خبز نبركا بتذهبنا منفس نفلتينا بفقري انت تملالسنا أبكر ما أملاخ تبعاته اللونا تأزازاتو دما بودو بإيسوس كريستوس مؤمنا نحد حدنا مفقارني إذا دما ناي منفس بالسرح أوش أنا يرقاقس صلوت ملاش يركب مسفقاد أملاخ مز سما معيو صلوتنا ملاش تركب وي ملسي ناي صلوتنا نقبل صلوتنا مس فقاد أملاخ من السما معي فقاد أملاخ دما أفقري تتغليلو ألوي مدام دمتا معرف سلستيل زا معرف زي أبحثيرو أب سلست عبيتي ملقتات تتقاللي قداماي ناي صقا خبري ولد أملاخ مخانا ناي أملاخ فقرنبر ناي قبرنا وزيتا يكونن إذا خبر إذا دما كاب حاتيات تفعلي زنبر قدس هيوات كهلونا يدرخنا إذا دما قدسنا هيواتنا كلاي قبراو فقري سمعيت زي كونس مسواتي كم تكرستوس هيواتو من انتانا زحلفة نحناول نحواتنا كنحلفن كنردئن كريستياناو قديتا قالونا سئلي موتي فقرقنا هيواتي ثالثا قسانت نايلبي أمن قد صدق خن ملالس كلنا حلينا السلام يركب أملاخ قبل بنا يعبس لزخنا دخامنا يفلتيو سلازي أم محرتو تأمامنا بتبعات كنسلن تأزازاتو خنحلون يقبا إذا دما تبعات بكر مكزابير أبكر ما أملاخ تبعات مهلاو يبهال
ውሉድ ኣምላኽ ምዃንና ማለት ንኣምላኽ ምእዛዝን ንሰባት ምፍቃርን እዩ ብዝብል ሓሳብ ይጠቃለል። እዚ ድማ ናይ ሓቀኛ ክርስቲያን መለለይ ማሕተም እዩ። ስለ ቃላቱ እግዚአብሔር ዝተመስገነ ይኹን። ክብርን ምስጋናን ንእግዚአብሔር ይኹን። ንመልእኽቲ ቅድስት ቤተ ክርስቲያን ፀኒልኩም ስለ ዝሰማዕኹምዎ ኣብ ትገብርዎ ጸሎት ኩሉ እግዚአብሔር ፀኒሉ ይስማዓኹም። ንዝተረፈ ኣገልግሎትና ኣውደ ምህረት ንሓውና ዲያቆን መሓሪ عليه وتسمعلنا نزمهارنا نزقسطنا دولة بحري እግዚአብሔር አምላኽና ክብርን ምስጋናን ይብጽሐዮ ነቦና ድማ ስለተዝመሃሩና ሰፊሕን ገላጽን ትምህርቲ እግዚአብሔር አምላኽ ጸጉ ይብጽሐሎም አውና መምህር ተኽሉ ድማ ከምቲ ናይ ኩሉ ጊዜ እትገብሩ አገልግሎትካ ነዚ ጊዜን ጻዕርን እንዳሓትት አገልግሎትካ እግዚአብሔር አምላኽ عزيزي يباركك قال هيوت يسمعك الشيء كابز بمقصال كم تلمود كاب غباء مزمور كهلونا ايو مزمور دزمر زميل أنا لقني تدلي سب أنا خزمر لهم عتيل عدينا عين علم الشيء قال صحافة الليل الشيء عدينا عين علم ايش كبرنا أملاخ يكون مسلم قدس امين بጸጋኻ بمحرتك مرحن بعلኻ المزمور تزمري كبرنا أملاخ يكون بጸጋኻ بمحرتك مرحن بعلኻ بጸጋኻ بمحرتك مرحن بعلኻ دخمي أنا كل زتلو نبخا قريبة بمحرتك خحلو لو مسوسينا يحق خاف ختلو بتقاخا بمحرتك مرحن بعلخا بتقاخا بمحرتك مرحن بعلخا نعلم تبرع انت برتعني مساود يا سيطان انت حاكلني كاو كله زدحن يسوس يالوني بتقاخا بمحرتك مرحن بعلخام بتقاخا بمحرتك مرحن بعلخا كم تتدلني متانك عيلكا ጸጋኻ ብዛሓለይ ጎይታይ ሓደራኻ ተቆጻጽር ህይወተይ ምርሓኒ ባዕልኻ ተቆጻጽር ህይወተይ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ቃልካ ንኽሕሉ ጎይታይ ሓግዘኒ ንድሕሪት ከይምለስ ተስፋኻ ሃበኒ ምሉእ መዋእለይ ኣብ ቤትካ እምብረኒ ምሉእ መዋእለይ ኣብ ቤትካ እምብረኒ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ክብሪ ምስጋና ንኣምላኽ ይኹን ካብ ቤት የጥፋአና ቤት የንብረና ኩለና ኣምላኽ ይኹን ሓይሉን ፍቅሩን ይሃበና ክብሪ ንኣምላኽ ዲያቆነ የመስግነካ ብጣዕሚ ተቐኒየለ ቴንኪዩ ቃል ህይወት ተስምዐልና ዲና ኢና ዓለም ጥዕምቲ ፍትውቲ መዝሙር ናይ ቤተ ክርስቲያንና ክንሰምዕ ፀኒሕና እግዚአብሔር አምላክ ዝማሬ መላእክት ይስማዕልና እሺ ስድራ አምላክ ካብዚ ብምቕጻል ነዛ መዝሙር ካብ መጽሓፍ ቅዱስ ጥቕሲ ብምጥቃስ ከነስተንትና መድረኽ ናባኹም ከምዛ ክንሰምዓ ፀናሕና ብጸጋኻ ብምሕረትካ ምርሓኒ ባዕልኻ ኩሉ ነገሩ ንኣምላኽ ይድህቦ ደሎ
أنا بعلي كيدة بعلي كوعز بقنع ما قد خيد سلزيكل يتسقاها بمحرتك السغام راح أنا تتدليو ما قدي كم تزدليو عين كم تتدليو عين تسمى أنت خون نسخاب على خمر حن بتسقاها بمحرتك يا تبل أنا دوخمي كل سبزة تالو ليلو قلنا بها قريبة بمحرتك من تخحلس بك وسينه سلازب على خمر حن كم فقط كم برني إذني عالم تبرا خيطا لأن ما أنتي كاب كل تدحن يسوس يالخني يدبلو سلازي خنت تدلي ان من تخون الكا خنت تدلي ان من تخعيلكا تصقا خبز حلي يوتكا على خاطو قطات صرو قال كان خو حلو خم قال كا خملالس دما قويتا حق الزني ندحريت من تخيملس نابت زنبركو حماق هيوت كيملس منتي مولو مو علي عبيت كام برن خبيت كايتو تصني تبل عبايت صولتيا شماما هيوت ثانك يو أنا لم حفتنا بتعمي وناي بحق طعمت مزمور أنا أنت أب داويت معرف إسران حمشتن 4 حمشتن أتي مس أند خدا مستا مزمور كستنتنا خلخو أوزغا بهر ጎደናታትካ ኣፍልጠኒ መንገድታትካ ምርሓኒ ንስኻ ኣምላኽ መድሓኒየ ኢኻ እሞ ብሓቂ ምርሓንን ኣስተምህረንን ኩሉ መዓልቲ እፅበየካ ኣለኹ ኩላተን ነቢባት ፅብቕቲ እያ ግን እዚኣ ምስታ መጀመርታ ደጋጊማ ትብላ ነበረት ምስኣ ትኸይድ ኢለ ክስታይ ገይረ እያ ቴንክ ዩ تفكر عليه وتسمع لنا ماما هيوت مزمور داويد مبل 15 قطر 5 دحيركم دعاتكم حاونا دياكم قرماي حاونا دياكم ساميئيل ماما هيوت وين انكو على سلاماتكم I mean I'm sorry حق خبر دنجياتي دنجا وعيلاسي دنجا متي 4 يا دياقونم معرف 25 كوينة 4 and 5 እሺ ቴንክ ዩ ማማ ይሁን ብጸጋኻ ብምሕረትካ ምርሓኒ ባዕልኻ በቃ ድኻምካ ተኣሚንካ ኩሉ ነገርካ ንኣምላኽ ምሃብ በቃ ባዕልኻ ምርሓኒ ከምቲ ትደልዮ ግበረኒ ንድሕሪት ከይምለስ ሓልወኒ በቃ ኣብ ቤትካ ክነብር ዝደሊ ድሕሪ ሕጂ ንድሕሪት ክምለስ ኣይደልን እየ ኩሉ እንትናይ ናባኻ ማዕቅቦ ኣለኹ ባዕልኻ ምርሓኒ ያታ ትሕዝቶ እሺ ሓውና ዲያቆን ሳሙኤል مسألة تخيد انت خويناسي اب ماتيوس وانجيل معرف شمونت فقد خلته እሺ انه لمسا مسيو قويتاي انت تفتس كتنسهان تخيلي خانا بله سجدلو تبدامو قال هو تسمع لنا حاونا دياقون ساميل وانجيل ماتيوس معرف شمونت قطر خلته እሺ ካልኦት ብጸጋኻ ብምሕረትካ ምርሓኒ ባዕልኻ دياقونم كالسب تزيلس كاليت اللاتني شعوق لكاميل السويلة እሺ ጽቡቕ أخي بس حني للسويلة أب زي أخا بولي كدان عنتوني حد ناي بولي كدان كأني أب زي ساعات معرف 33 قزر عسل سلسة كل اسك 10 شمنت تخيدها قند 10 سلسة تأكلها بهالتي امبارسي أب عينخا موغوس انت دقارخي بس ما انتي أب عينخا موغوس كركب بجاخا من قد خافلتني إزي هزبزي خا هزبخا 5 خوني رئي اللخو قال هو تسمع لنا تخكل ኦሪት ዘጸአት ምዕራፍ 33 ቁጽሪ 13 እታ ናይ ዓንተ ወይ መዝሙር ዳዊት እውን ብሉይ ኪዳን እንድያ እዚኣ إلى حقها بولي كدان يساوي سوري ካብ ኦሪት ንምባል ኢኖኖ ድሓን ርዱኢ ተረዲእና ኣሎ ካብተን መፅሓፍቲ ኦሪት ዘጸአት 33 13 ቴንኪ ማማ ህይወት قال هو እሺ ካልኦት ጊዜና እንጥቀመሉ እሺ ሓፍትና እልልታ
مزمور 117 فقد 27 117 شيء نتأمرات كا خستنتنوس حق خاف لتأني آمين عليه وتسمع لنا حفتنا على مزمور داويت 119 قطر 27 الشيخ علوت نساتف كابزا برخت ها حنت نفتن أنا رغبت لك حول الشيء ኤፌሶን ምዕራፍ 2 ቁፅር 4 شيء ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ኣብኣ ዘፍቀረና ዓባይ ፍቕሩ ንኣና ብበደልና ምዉታት ኮለናስ ምስ ኣምላኽ ህያዋን ገበረና ብጸጋ ኢኹም ዝደሓንኩም آمين عليه وتسمع لنا تغكل مأمر تمنيت إفيسون 4 معرف كلتك 4 صفحة مشته الشيء عليه وتسمع لنا الشخالوت እሞ ጊዜና ክንጥቀመሉ ካብዚ ቀፂልና ነዚ ሎሚ ዝተማሃርናዮ ቀዳመይቲ መልእክቲ ዮሃንስ ምዕራፍ 3 ካብ መጽሓፍ ቅዱስ ካብ ካልኣብ ህይወትና ዘጋጠመ ነገር ካብ ታሪክ ቅዱሳን ካብ ብዙሕ ነገር እናምፀና ከነሰንትን ክንገልጽ ከነብርህ ሓሳባትና ሼር ክንገብር እንታይ ተማሂርና እንታይ ኣስተውዒልና ብፍሉይ ሎሚ እንታይ ኣስተንቲና ወላ ኣትሊስት ሓንቲ ጠቕሲ ካብዚ ኩሉ ካብዘን 24 ሓንቲ ፈቕዲ ኣውፂና ዲስካስ ክንገብር ኣምላኽ ሓግዘና መድረኽ ናባኹም ወፅሪ ክንደዚ ኣውፅለ ይበሉኒ ዳንበብኩም ክትሳተፉ ትኽእሉ ኢኹም ኣዝዩ ሰፊሕ መልእኽቲ ዘለዎ እዚ ሎሚ ተማሃርናዮ ከምዚ ክንሰምዖ ፀናሕና ኣብ ንኡሳት ኣርእስታት ገይሩ ሓውና መምህር ተኽሉ ፅቡቅ ገይሩ ይዳድዎ ኣዝዩ ብሩህ እዩ ብዙሕ ነገር ክንብል ንኽእል ኢና ኣነ በታ ታሕቲ ብ24 ኣነ ክጅምር ዲያቆነ ኣብድሕሪ ካብኣ ከንብብ ስለ ዝፀናሓኹ ክብርና ኣምላኽ ይኹን እቲ ትእዛዛቱ ዝሕሉ ድማ ኣብኡ ይነብር ንሱን ኣብኡ ይነብር ንሱ ኣባና ከም ዝነብር ንሕና በቲ ዝሃበና ንላዕሊ ቁርትለይ ትገብራ ኣይትረአና ኣላ ዝሃበና ኢላሲ ተብናትካ ሳይነት ዝሃበና መንፈስ ንፈልጦ ኢና ክብርና ኣምላኽ ይኹን እወ እቲ ትእዛዛቱ ዝሕሉ ድማ ኣብኡ ይነብር ትእዛዛቱ በቲ ዝፈትዎ ኣምላኽ በቲ መንገዲ ኣምላኽ ክንከይድ ከለና ይፍለጠና ይሰውነትና ካብ ናይ ኣምላኽና መንገዲ ወፂና ሓደ ነገር ሕማቕ ነገር ክንገብር ከለና ከዓ ነብስና ይነግረና ልብና ኣይሕጎስን ሸበሽበት ጋርጋር ይስማዓካ እዩ ዝኾነ ነገር ነው ካብቲ ዝኾነ ነገር ቁርብ ትለይ እንድሕር ዝንብል ኢልካ ካብቲ ትገብሮ ብመንገዲ ኣምላኽ ክትከዶ ትታገሎ ምስ ኣምላኸይ ክነብር የልካ ሓደ ነገር ምስ ኣምላኽካ ደይነብር ነገር ገጥመካ ከለዋይ ስለምንታይ ዝኾይኑ ኢልካ ንስኻም ቁርብ ትለይ ክትዕንቀፍ ትጅምር እሞ እቲ መንፈስ ኣብ ሰውነትካ ዘለካ ይርብሸካ ስለምንታይ ገይረዮ ኢልካ መሊስካ ትጣዓስ ነቲ ድገበርካዮ መሊስካ ንኽትምልሶ ከዓ ብዙሕ ነገር እንታይ ድባል ትኸውን ኣነ ካብ ነፍሰይ
ክሪኦ ከለኹ በቲ ናይ ነፍሰይ ገይረ ክዛረብ ትእዛዝ ኣምላኽካ ምግባር ምስ ኣምላኽካ ምንባር ካብኡ ዝጥዕም ምንባር እንታይ ኣሎ ብቐሊል ነገር ሕጉስ ኮንካ ክትነብር ምስ ኣምላኽካ ክትነብር በቲ ትእዛዝ ናይ ኣምላኽካ እንድሕር ከድካስ ኣብ ነፍስኻ ይነግረካ እዩ ብጌጋ ስራሕ ክትገብር ከለኻ ትጣዓስ ከለኻ ወልጠኻ ማብዛ 24 ኣነ እተኪረ ክስታኸብል ፀኒሐ እሞ ኣምላኽ ይርዳኣና በቲ ናቱ መንገዲ ክንከይድ ፅቡቅ እንዳገበርና ሕጉስ መንፈስ ክህልወና ምስ ኣምላኽና የንብረና ክብርና ኣምላኽ ይኹን እዚኣ ክብል ኢለ ዲያቆን ኣብዚኣ ትኣኽለ ኣሜን ቃል ሕይወት ተስማዓልና ኣዴናይ ንዓለም ፅቡቅ ኣስተንትኖ እግዚኣብሔር ደግፈና እሺ ካልኦት መበል ዲያቆነይ መበል ማሙሉ እሺ ፍቅዲ 15 ንሓው ዝፀልእ ዘበለ ኩሉ ቀታል ነፍሲ እዩ ቀታል ነፍሲ ዝኾነ ኩሉ ድማ ናይ ዘለዓለም ሂወት ኣብኡ ከም ዘይትነብር ትፈልጡ ኢኹም ዝብል ኣብዚኣ ኣስተንቲነ ናይ ብሓቂ እታ ቀንዲስ ፍቕሪ እያ ጎይታና ኢየሱስ ክርስቶስ ብፍቕሪ እዩ ንዓና ሂወቱ ኣጥፊኡ ስለ ፍቕሪ ሓሊፉ ስለ ዘፍቀረና ስለዚ ፍቕሪ ነቲ እተፍቅሮ ኩሉ ዘተንተነናስ እቲ ዓባይ ነገርስ ፍቕሪ ምዃና እየ ክስተንትን ፀኒሐ ንሓው ዝፀልእስ ዘበለ ኩሉ ቀታል ነፍሲ እዩ ዋላት ዝበደለካ ተልዩስ ከይደ የቕረበል በለሎ ዝብል የቕረበለለይ ኢልካ ከይበልካ መባእ ትሃብካ ዋላ ቅርሺ ዋላ 1,000,000 ትሃብካ እቲ ቅሬታ ተዘይብሉ ዋጋ ከም ዘይብሉ ከም ዘይ ቅበለና እቲ ቀንዲ ቅሬታ ፍቕሪ ከም ዝኾነት እቲ ናይ ጎይታና ዋጋ ከፊሉልና ንፍቕሪ ኢሉ ክንዳና ተሰቂሉ ዝኩሉ ገይሩ ብሓቂ ክነስተንትኖ ከለና ብዝፀሙና ኩሉ ብሓቂ ንምንታይ ንፀውም ኣለና እንታይ እዩ ገይሩ ጎይታና ኢየሱስ ክርስቶስ ክንደይ የሕሊፉ በዚ ሕማማት ምስኡ ክስማዐና ብሓቂ ስለ ፍቕሪ ዝገበረልና ኩሉ እናስተንተናስ ብስሕወትና ሰላም ፍቕሪ ክንገብር እግዚኣብሔር ይሓግዘና ሳታ ፍቕሪ ታሽ መስተንቲና ማለት ኣሜን ቃል ሕይወት ተስማዓልና ፅቡቅ ኣስተንትኖ ፅቡቅ ትምህርቲ ከዓ ማማሙሉ ቴንኪዩ ቃል ሕይወት ተስማዓልና እሺ ሓፍትና ፍሮይኒ ዲያቆን ሃዊ እታ ናይ መጨረሻ ኣውፃለይ ሞ ሳኻን ብባደለይ 4 እሺ እቲ ትእዛዛቱ ዘይሕሉ ድማ ኣብኡ ይነብር ንሱ እውን እቲ ትእዛዛቱ ዝሕሉ ድማ ኣብኡ ይነብር ንሱ እውን ኣብኡ ይነብር ንሱ ኣባና ከም ዝነብርሲ ንሕና በቲ ዝሃበና መንፈስ ንፈልጥ ኢና ኢሉ ሕጂ ኩሉ ነጊርዎ እዩ እቲ ትደለና እቲ ዝጠቕመና ገሊፅዎ እቲ ዘይጠቕመና እውን ገሊፅዎ ማለት እዩ ሕጂ እቲ ንንሕርሕርካ ዘይምፍቃር ከም ዘይፈትዎ ነጊርና ግን ቁሩብ ካስተንትና ዘለኹ ናይ ቅን እዩ ቃኤል ንኣቤል ስለ ዝቐንኣሉ እዩ ቀቲልዎ እና ብዙሕ ግዜ ድማ ኣብ ህዝብና ቅን ይርአ እዩ ንእግዚኣብሔር ኣምላክ ከም ዘይፈትዎ ምክንያቱስ ኩሉ ግዜ ብናይ ሓደ ሰብ ፅቡቅ ነገር ክንሕጎስ ከም ዘለና ቅንስ ከዓ ክንደይ ሕማቅ ነገር ከም ዝገብርሲ እሱ ኣስተንቲነ ንሓውስ ከም ዝቐትሎ ገይርዎ ማለት እዩ ምክንያቱ ስለተናእደ ኣይተሓጎሰን ስለዚ ኣምላኽ እዚ ኣስተንቲነ ማለት እዩ ኣምላኽ ሓሎ ይርዳእና ካብ ክፉእ ነገር ኣሜን ቃል ሕይወት ተስማዓልና ተናፍረ ወይኒ ቴንኪዩ ኣነ ንእሽተይ ዶ ክፍትን ዲያቆን ወደይ ማማ ሕይወት ኣነ ካ ዘላትኒ ወይ ኩሉ መምህር ተኽሉ ብደቅኻ ተሓጎስ ናይ ብሓቂ ከምኡ ከዓ ኣቦታትና ፅቡቅ ንምሃር ኣለና ነቲ ናይ ብሓቂ ኩሉ ዳርጋ ፅቡቅ በርሂ እዩ ከምቲ ዝበልኩሞ ከዓ ብዙሕ ትሕዝቶ ኣለዋ ኣነ ግን ኣብታ
1920 ንዓኣ ምስኣ ኣብታ መዕፀው ቦና ዝበሉና ብዛዕባ ኣብ 3 ክስታይ ገይሮም ነይሮም ቅድስና ግብራዊ ፍቕሪ ቅሳነት ናይ ልቢ ሕጂ ኣብታ 19 ከንብባ ከለኹም ፃሞታኒ 19 أو أبصر أوكي ምንም እኳ ልብና እንተ ነቐፍና ኣምላኽ ካብ ልብና ዝዓብን ኩሉ ዝፈልጥን ስለ ዝኾነ ንልብና ኣብ ቅድሚኡ ነድሃዩ እቶም ደቓሉሲ ውሉድ ኣምላኽ ኣይኮኑን ሻዓንታይ ለሓቲት ኣነ ደቓሉ ዳብ ኣምላኽ ኣሎ ድዩ ምስ በልኩ ኣቦና እንታይ ሎምኒ ታጠቕሲ ክዝክር ኣይክእልኒ ነቶም ክልተ ልቢኡ ደቓሉ ዝብሎም ኣምላኽ ኢሉ ሕጂ ብዚኣ ኣብታ መደምደምታ ብኸምኣ ከተሓሕዛ ደልየ እቲ ልብናሲ ኩሉ ፍቕሪ ዝዓበየ ፍቕሪ ክንብል ውዒልና ናይ ብሓቂ ንስኣታ መጀመርታ ልብና ከዓ ክቐንዕ ከም ዘለዎ ኣብዚኣ ኣብዛ 19 ከዓ ኣምላኽ ኩሉ ፈልጦ እዩ ሕጂ እቲ ክልተ ልቢ ምዚኣ ከተሓሕዛ ደልየ እቲ ኣብታ ኣብዚኣ ሕጂ እቲ ናይ ልቢ ክስታይ ኮይኑ ክብል ከሎ ናይ ኣምላኽ ክትኮን ከለኻ እንታይ ኢሎም ኣብዚኣ ታሕቲ ቦና መዛዝምቲ ኣብ ናይ ቀዳማ ዮሃንስ ውሉድ ኣምላኽ ምዃኑ ማለት እዩ ሕጂ እቲ ልብኻ ቁኑዕ እንተኮይኑ ሓደ ልቢ ተልካ ውሉድ ኣምላኽ ኢኻ ማለት እዩ ኣብታ ሓንቲ ቅድሚ ሕጂ ተማሃርናያ ግን ደቓሉ ኢሉ ፀዊዕዎም ኣብ ናይ ኣምላኽ ዳ ደቓሉ ክብል ከሎ ክልተ ልቢ እዮም ኢሎምኒ which is makes really ናይ ብሓቂ ሕጂ ሲ ኣብታ ክልተ ልቢ ግን ውሉድ ኣምላኽ ኣይኮኑን እቶም ሓጢኣት ዘለዎም ካ ትዛዓበየ ሓጢኣት ዘለዎም ካ እሳቶም እዩ ዝብል እሞ እዚኣ ከተሓሓዛ ደልየ ምስታ ፍቕርሲ ልብና ከዓ ሓንቲ ክትከውን ኣለዋ ክልተ ልቢ ሒዝካ ምክንያት እታ ዝኸፍአት ኮይና ተሰሚዓትን ብዚኣ ክንመሃራ ዘምሰና እሞ ንሳ ክገልፃ ደልየ ቴንክ ዩ አሜን ቃልዎት ተስማዕልና ማማ ህይወት ቁጥሪ 19 ቁጥሪ 20 ከምኡውን ሕልፍ ሕልፍ ኢላ ብዙሕ መልእኽቲ ተናኺፋትልና እሺ ሓውና መምህር ተኽሉ ኣነ እውን ኣብ ኣየ ክምለስ መስለኒ 19 ምንም እኳ ልብና እንተ ነቐፈና ኣምላኽ ካብ ልብና ዝዓቢ ኩሉ ዝፈልጥን ስለ ዝኾነ ንልብና ኣብ ቅድሚኡ ነህድኣዮ እሞ ካብ ሓቂ ምዃንና በዚ ኢና ንፈልጥ ሓዋርያ ጳውሎስ ከዓ እንታይ እዩ ዝብል ኣብ ሮሜ ምዕራፍ 7 ካብ 18 ክሳብ 19 ሰናይ ምግባር እምነ ኣለኹ ምግባሩ ግን የብለይን ንሕና ከዓ we have to forgive ourselves ሓደ ግዜ ዋላ እንዳተመላለስና ከለና ነቲ ድተነሳሕናሉ ነገር ኩሉ ግዜ እንዳዘከርና ይግባአና እዩ ክንዝክሮ እዩ ዝግባአና ግን we don't forgive ourselves ኣምላኽ መሓሪ ምዃኑ ክንኣምን ኣለና ምክንያቱ እቲ ጌጋ ነገር ዝገበርናዮ እንተ ደኣ ተነሲሕናሉ ክንርስዖ ዘይኮነሲ ብኡ ግን ኩሉ ግዜ ኣነ ከምዚ ኣይግባኣንን እንዳበልና ንነብስና ክንወቅስ የብልናን ምክንያቱ እቲ ሕሊናና ይወቅሰና ኣሎ which is good ከምኡ ከዓ ዝብል ሓጢኣቱ ዝረስዖ ኣምላኽ ሓጢኣቱ ይዝክሮ ሓጢኣቱ ዝዘከሮ ግን ኣምላኽ ሓጢኣቱ ይርስዓሉ እዩ ስለዚ እቲ ምዝካሩ ፅቡቅ እዩ ግን we have to forgive ourselves ምክንያቱ ኣምላኽና እሙን እዩ ንዝተነስሐ ሰብ ከዓኒ ናይ ብሓቂ ከምቲ ኣቦና ሳባ ዝብልዎሲ ንስሓ ዘማዊትሲ ድንግል ይገብራ ስለዚ ኩሉ ግዜ ትሕልናና ይወቅሰና ፅቡቅ እዩ ግን ኣብኡ ከዓኒ ምክንያቱ ብኡ ገይሩ ሸይጣን ከዓ ክኣትወና ዝኽእል ምክንያቱ ኣብኡ እንተ ደኣ ተመላሊስና እስኻ ከመይ ጌርካ ትኸይድ ከምዚ እናገበርካ ንቤተክርስትያን ትኸይድ ከምዚ እናገበርካ ንክስታይ ትገብር እንዳበለ ስለ ዘሸግረና ንዕኡ ከዓ ክንኣልዮ ይግባአና እሞ ነቲ ናይ ኣምላኽ ክንጥምት ይግባአና ክብል ደሊ ክብርን ምስጋናን እግዚኣብሔር ኣምላኽ ይኹን ታንኪዩ ዲያቆና አሜን ሓውና መምህር ተኽሉ ቴንኪዩ ቃልዎ ተስማዕልና እሺ ካልኦት እታ ግዜ ትኸይዳላ ንጠቀመላ ሓውና ዲያቆን ሳሙኤል ዲያቆን ሃዋ ጀመርካ ረኺበ ኣብ እግዚአብሔር ይመስገን እግዚአብሔር ስለዝፈቀደ ከምዚ ዓይነት መዓልቲ ሂብና እሞ ንኣምላኽ ነመስግኖ ኣብታ ዮሃንስ ቀዳማይ ዮሃንስ ምዕራፍ 3:16 ካብኣ ጀሚረ ስገብተን 17:18 ንሱ ንሂወቱ ኣብ ክንደና ስለ ዘሕለፈ በዚ ንፍቅሪ ንፈልጥ ኣለና ንሕና እውን ኣብ ክንዲ ኣሕዋት ሂወትና ክንሕልፍ ይግባአና እዩ
ኣብ ክንዲ ኣሕዋትና ሲ ክሳዕ ክንዲ ዝዋላ ሂወትና ከነሕልፉን ይሕተና ኣሎ ማለት እዩ ከነሕልፍ ይግባአና ይብለና ኣሎ ከመይ ከምቲ ንሱ ኣብ ክንዳና ዋጋ ከፊሉ እዩ በዚ እታ ፍቅሪ ኣምላኽ ኣባና ከመይ ከም ዘላ ንፈልጣ ንሕና እውን ልክዕ ከምቲ ክርስቶስ ዋጋ ዝኸፈለልና ንሕና እውን ኣብ ክንዲ ኣሕዋትና ሲ ዋጋ ክንከፍል ከም ዘለና ውርድ ኢሉ ብታስ 17 ዋላ እውን ጥሪትና እውን ጥራይ ደይኮነስ ዋጋ ክንከፍል ከም ዘለና እዩ ኣብዚ ታሕቲኣ ዘላ እንታይ ኢሉ ጥሪት ናይ ዝዓለም እዚኣ ግናኸ ዝኾነ ይኹን ጥሪት ዝዓለም እዚኣ ዘለዎም ሓዉ ተሸጊሩ እንከሎ እናረኣዮ ድንጋፀ ዝዓፅወሉ ፍቅሪ ኣምላኽ ከመይ ኢላ እያ ትነብር ስለዚ ኪኖ እዚ ንብረታዊ ነገር ኪኑ ዋጋ ክንከፍል ከም ዘለና እዩ ዝነገረና ዘሎ ስለዚ እዚስ ኣብ ከምኡ እንድሕር ኣብ ከምዚ ዓይነት ደረጃ ተበፂሕና ሲ እዚ ጥሪት ናብራ ናይ ዝዓለም ሲ ነቲ ተሸጊሩ ዘሎ ሓውና ክንሕግዝ ሲ ልብና ስዕፅዋይ ክኸውን እዩ ማለት እዩ ስለዚ እንታይ ኢሉ ሽዑ ኣብቲ 18 ብግብርን ብሓቅን እምበር ብቓልን ብልሳንን ጥራይ ይኹን ክርስትና ግብራዊ ናብራ ስለ ዝኾነ ከምቲ ኩሉ ግዜ ኣቦታትና ዝምህሩና ቃል ኣምላኽ ዝብለና ስለዚ ነቲ ዝተሸገረ ሓውና እንከለና ተሸጊሩ ከሎ እናረኣናዮ ስቕ እንተኢልና እግዚኣብሔር እውን ፍቅሪ ከም ዘይብልና እዩ ንኣምላኽ እውን ከም ዘይነፍቅሮ እዩ ዝገልፅ ዘሎ እሞ ንሕና ኣብ ክንዲ ኣሕዋትና ክሳዕ ሂወትና ዝሓትት እውን ዋጋ ክንከፍል ከም ዘለና ኣምላኽ ምሂርና ኣሎ እሞ ከምኡ ክንነብር እግዚኣብሔር ይደግፈና ዲያቆን ሓወይ ቃል ሂወት የስማዓልና ኣሜን ሓውና ዲያቆን ሳሙኤል ቴንኪዩ እሺ ካልኦት እታ ግዜ ንጠቀመላ ፕሊስ 15 ደቂቃ ተሪፋ ኣላ ንሓደ ክልተ ዕድል ክህቤ ዘይተሳተፍኩም ተሃሊኹም እሺ እታ ግዜ ክንጥቀመላ ምንታይ ኣነ ካብዛ ቁፅሪ 21 ንእሽተይ ክብል ድበሃል ብዙሕ ነይርኒ ግን እቲ ግዜ ፈቂድኒ ኣብቲ 11 ኣቱም ፍቁራተይ ልብና እንተዘይነቐፈና ኣብ ኣምላኽ ተብዓት ኣለና ትብል ምስታ 10 መሳሰል እያ ኣብዚኣ እንታይ ከስተንትን ፀኒሐ ልብና እንተዘይነቐፈና ኣብ ኣምላኽ ተብዓት ኣለና ኣብቲ 10 ከዓ ልብኻ እንተነቒፍካ ኢሉ ከዓ ይዛረብ እዩ ሕጂ ዝኾነ ነገር ክንገብር ከለና ሕልና ድበሃል ኣሎ እግዚኣብሔር ድፈጠረልና ሕልና ብምንም ተኣምር ኣይሕሱን እዩ ኣይድግፈካን እዩ ክትጋገ ከለካ ግደፍ እዩ ድብለካ መጽሓፍ ቅዱስ ፍለጥ ኣይትፍለጥ ተመሃር ኣይትመሃር ብክርስቶስ እመን ኣይትእመን እቲ ሕልና ግን ንኩሉ ፍጡር እግዚኣብሔር ዘንብረሉ እዩ ጌጋ ክገብር ከሎ ዝኾነ ሰብ ሕልንኡ ግደፍ ብሎ እዩ ወላ ህፃን ቆልዓ ኣፉ ደይከፈተ ክፉኡን ፅቡቕን ይፈሊልካ ደይትግምቶ እውን ሓንሳብ ገለ ክጋገዩ ከለዉ ገለ ፀይቂ ክገብሩ ከለዉ ይርድኦም እዩ ቁሊሕ ኢሎም ምጥሙትኻ ሕማቕ ገብሩ ከም ደለዉ ይርድኦም እዩ ሕጂ እንታይ ንኽብል እየ ሕልና ድብል እግዚኣብሔር ዘቐመጠልና ጋይድ ድገብረና ግደፍ ድብለና ክንጋገ ከለና ግደፍ ኢሉ ደዘኻኽረና ድብለና ኣለና ውሽጥና ሕጂ ልብኻ ተደይነቒፍካ ኣብ ኣምላኽ ተብዓት ኣለካ ልብኻ እንድሕሪ ይነቕፈካ ሃልዩ ሕልናኻ ግደፍ ብለካ ተሃልዩ ግን ሕማቕ ትገብር ኣለኻ ስለዚ እንታይ ክብል ደልየ ብዙሕ ተባሂሉ እዩ ብዛዕባ ፍቕሪ ክንመሃር ፀኒሕና ኣስተንቲንኩም ብዙሓት ሰባት እግዚኣብሔር ኣምላኽ ብግብሪ ክንነብረሉ ይደግፈና ዝኾነ ትግርኛ ዝኽእል ሰብ ብትግርኛ ብዛዕባ ፍቕሪ ከምዝን ኢሉ ክዛረብ ይኽእል እዩ ክምህር ይኽእል እዩ ወላ ሃይማኖት ደይብሉ ሰብ መጽሓፍ ቅዱስ ይምህር እዩ ኣብዚ ምዕራባዊ ሃገር ብዙሕ ኢኻ ትሰምዕ ቴዎሎጂ ፅኒዖም ልካ ከምዚ ሳይኮሎጂ ኢንጂነሪንግ ዶክትሬት ገለ ትመሃሮ ቴዎሎጂ ፅኒዖም ኣብ ቤት ትምህርቲ መምሃራን ኮይኖም ዝቁፀሩ ኣለዉ ወላ ፈጣሪ የለን ድብሉ ሰባት ማለት እዩ ፀቡቅ ገይሮም ነቲ መፅሓፍ ቅዱስ ምህሩ ሕጂ ምምሃራ ኣይኮነን ሰብ ትምህርቲ ይኮነን ስኢኑ ደሎ እንታይ ደኣ ብተግባር ሕጂ ኩላትና ፍቕሪ ከምዚ ክንብል ንኽእል ኢና ግን ከምታ ሓውና ዲያቆን ሳሙኤል ኣብዛ ቁፅሪ 18 ክጠቕሳት ፀንሐ ብግብርን ብሓቅን እምበር ብቓልን ብልሳንን ኣይንፋቐር ክዛረበሉ ቀሊል ፍቕሪ
ክትነብረሉ ግን ኣለካ ከዓ እንድሕሪ ኣብ ተግባር ደይተውዕላ ኮንካ ምስ ሓውኻ ሰላም ተደይብልካ ኣብ ውሽጥኻ ክፉእ እንድሕር ተሓስብ ሃሊኻ ብዛዕባ ሰብ ትርጉም የብሉን ማለት እዩ እስኪ ኩላትና ነብስና ንመርምር ኣብዚ ምድሪ እዚ ኣብ ኣሜሪካ ይኹን ኣብ ኤርትራ ይኹን ወርኤቨር ንጸልኦ ሰብ ኣለና ዶ ድተቐየምናሉ ሰብ ኣለና ዶ ብኽፉእ ንዝክሮ ሰብ ኣለና ዶ ነፃ ዲና ካብ ቂም ካብ በቐል ካብ ክፉእ ሓሳብ ካብ ክፉእ ትምኒት ካብ ቅንኢ ልብና ነፃ ዲ ልብና ይነግረናይ ስለዚ ከምቲ ንዛረቦ ክንነብሮ ክንክእል እግዚአብሔር ይሓግዘና እንድሕሪ ምስ ሰብ ፍቕሪ ተደይብልካ እንድሕሪ ንሰብ ሰላም ደይትብል ኮንካ ናይ ቀል ዓለም ሰላም ትብል ተኾንካ በቲ ደሓቆፍካዮ ከም ናይ ይሁዳ በቲ ከዓ ክፉእ ትፍሕር እንድሕሪ ኮንካ እግዚአብሔር ልብን ኮላሊትን ይምርምር እዩ ስለዚ እዛ ቁጥሪ 18 ብግብርን ብሓቅን በቃልሞ ድኾነ በዓል ዶክተር ዛኪር ናይክ መጽሓፍ ቅዱስ ክምህሩ መጽሓፍ ቅዱስ ክዛረቡ ብኡ ክካቱ ዕዮም ድውዕሉ ስለዚ ብግብርን ብሓቅን እትብል እጂ እዚኣ ከዓ ድኾነ ኤክሲዝ ክንገብር ኣይንኽእልን ኢና ሕልናኻ ግደፍ ብለካ ይነግረካ ክትጋገ ከለኻ እዛ 11 ልብና እንተ ዘይነቐፈና እትረፍ ዓቕሚ ኣዳም ዓቕሚ ሄዋን ንዝበፅሐ ሰብ ህፃን ልቢ ዘይገበረ ኸማን ሕልንኡ ይነግሮ እዩ ቀደም እውን ሕጊ ሙሴ ከይተፃሕፈ ሕጊ ኦሪት ሕጊ ሓድሽ ኪዳን ሕጊ ክርስቶስ ከይመፅእ ከሎ ኣብቲ ቀደም ጥንቲ ኸማን ሰብ ብሕገ ልቦና ይድኸይድ ነይሩ በቃ ፅሑፍ ደየሎ ከሎ ሙሴ ከምዝን ኣይትግበሩ ከይበሎ ከሎ ስርቂ ጌጋ ምዃኑ ሓሶት ጌጋ ምዃኑ ኤቭሪባዲ ኖውስ እግዚአብሔር ክፈጥረና ከሎ ባይ ኔቸር ከም ገይሩ ፈጢርናይ ጌጋ ትገብር ከም ደለኻ ሕልናኻ ነግረካይ ግደፍ ብለካይ ደይናትካ ምልዓል ስርቂ ጌጋ ምዃኑ ነብስኻ ነግረካይ ቅትለት ጌጋ ምዃኑ ነብስኻ ነግረካይ ከምታ ቃየል ድገበራ ማለት እዩ ኣዳም ምስተጋጌ ተሓቢ እዩ ቃየል ክፉእ ምስ ገበረ ገፁ ፀምሊ እዩ ወላ ሕጊ ይሃሉ ኣይሃሉ ተመሃር ኣይትመሃር እመን ኣይትእመን ሕልና ድበሃል ኣሎ ልብኻ ይነቕፈካይ ግደፍ ብለካይ ንዕኡ ንስማዓዮ እንድሕሪ ነቲ ነንብቦ ንሰብኮ ንምዕደሉ መጽሓፍ ቅዱስ ክንሰምዖ ተደኪኢልና ልብና ግን ግደፍ ብለናይ ስለዚ እዚኣ ከስተንቲ እንደልየ ኣሌዎ ተስምዐልና ጽኒልኩም ስለ ዝሰማዓኩምኒ እሺ ንእሽተይ ግዜ ኣላትና ንሓደ ክልተ ዕድል ክብድ እተዳለኹም ተሃሊኹም ተደይ ኮይኑ ናብ ኣቦና ኣቤ መልኣከ ሰላም ክሕልፈኩም እዩ እሺ እምበር እታ ግዜ ክንጥቀመላ መድረክ ናብ ኣቦና ኣቤ መልኣከ ሰላም ትምህርትን ማዕዳን ኣሰንትኖን ገይሮም ብጸሎት ክዓፅሉና እዮም ኣቦና ኣቤ መልኣከ ሰላም ናብ መድረክ ራየ ክብረና ምስጋናን ንኣምላኽ ይኹን ኩልኹም ኣብዚ ጉባኤ ተሳተፍቲ ዘለኹም ከመይ ቀኒኹም ሰላም እግዚአብሔር ንዓኻትኩም ይኹን ልቦና በመርጌታ ቃል ህይወት ትስማዓልና ከምኡውን ሓውና ዲያቆን መሓሪ ቃል ህይወት ትስማዓልና ሓውና መምህር ድማ ከም ኩሉ ግዜ መወከሲ ጌርካ ግዜ ከፊልካ ፅሑፋት ገንፂልካ ሰፊሕ ምስ መወከሲ ካብ ኣቦታት ጌርካ ግልፁን ብርሁን ከም ዝርዳእና ጌርካ ስለ ዘቕረብካልና ኣምላኻ ኣብ ኩሉ ጉዕዞኻ ብርሃን ይሃብካ ሰብ ልብኻ ድማ ያስመረልካ ኩሉ ግዜ ድማ ንኣምላኽ ከተገልግሎ ጥዕና ይሃብካ መዝሙር ዝዘመርካ ሓፍትና ከምኡውን ኩልኹም ነታ መዝሙር ብጥቕሲ ኣሰኒኹም ሓሳብኩም ዝሃብኩም ካብዛ ክንመሃራ ዘምሰና ቀዳማይ ዮሃንስ ምዕራፍ 3 እውን
تردأكم حسابكم أستنتنو اختبو زمسخن كلكم እግዚአብሔር ዘመን አገልግሎትኩም ይባርክ አነ ኣብታ ብዙሕ ተባሂሉ እዩ ብዙሕ ድማ ኣስተንቲንኩም ኢኹም ኣብታ ቁፅሪ 10 ጽድቂ ዘይገብርን ንሓዉ ዘየፈቅርን ካብ ኣምላኽ ኣይኮነን ውሉድ ኣምላኽን ውሉድ ዲያብሎስን በዚ እዮም ዝግለጹ ኢሉ ስለቃሉ ኣምላኽና ምስጋና ይብፅሓዮ ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮነን መቸም እዚ ዘመን እግዚአብሔር በከመ ምህረትከ ወዓኮ በከመ አበሳነ ኣምላኽና ከም ምሕረትካ እምበር ከም በደልና ኣይትክደና ኢልካ ዝንበር ዘመን እዩ እምበር ንግብሪ ጽድቅን ፍቅሪ ምስ ሰብን ዳርጋ ተኳዒተን ዝተቀብራሉ ካብቲ ተቀብራሉ እውን ከነውፅአን ኩዒትና ኣብ ዘይንክለሉ ዘመን እዩ ተበፂሑ ዘሎ ካብ ሰብ ንብረት ዝፍቀረሉ ካብ ሰብ ገንዘብ ዝፍተወሉ ንገንዘብ ክትብል እውን ነቲ ክርስቶስ ዝመተሉ ብመልክዑ ዝፈጠሮ ሰብ ንዕኡ ይሕሊፍካ እትህበሉ ዘመን ኢና ዘለና እሞ ንኩልና ኣምላኽ ይቅረ ይበለልና እቲ ጽድቂ ዘይገብርን ንሓዉ ዘየፍቅር ኣብቲ ሓደ ጥቅሲ ዝረኣናዮ እውን ቀታል ነፍሲ እዩ እቲ ንሓዉ ዝጸልእሲ ቀታል ነፍሲ እዩ ኢሉ ልክዕ ቃየል ቀታል ሓዉ ተባሂሉ ኣብ በረኻ መሮር ግብሪ ሓዉ ጽቡቅ ግብሩ ግና ክፉእ ስለ ዝኾነ ንሓዉ ቀቲልዎ ብዳርባ እምኒ ይኹን ብበትሪ ይኹን ብዘየገድስ ሎሚ ግን ንሰብ ምቕታል ደሙ ምውፃእ ብኻራ ምውጋእ ብበትሪ ምውቃዕ ወይ ድማ ብኢድካ ወቂዕኻ ምውዳቅ ዘይኮነ ምፅላእሲ ሞት ኢልዎ ንሓዉኻ እንድሕር ፀሊእኻዮ ንሓዉኻ ብዓይኒ ፅልእ እንድሕር ርኢኻዮ ንሓዉኻ እንተደገ ደንጊፅካሉሲ ቀታል ነፍሲ ኢኻ ከምቲ ኩሉ ግዜ ዝበሃለና ሓው ክበሃል ከሎ ካብ ኣቦኻን ካብ ኣዴኻን ዝተወልደ ኣይኮነን ኩልና ንሕና ብዓይኒ ኣምላኽ ኣዴና ቤተክርስትያን ኣቦና እግዚኣብሔር ደቀተይ ኣብ መስቀል ኮይኑ በጃ ዝሓለፈልና ደቁ ኢና ምስ ኩሉ ሰብ ብኣኻትኩም ዝመፅሲ ምስ ኩሉ ሰብ ብሰላም ንበሩ ኢሉ ኣብ ሮምየ 12:18 እውን እሞ ምስ ኩሉ ሰብ እቲ ፍቅሪ ጽድቂ ዘይገብርን ሓዉ ዘይፈቅርን ካብ ኣምላኽ ኣይኮነን ምስ በለ ውሉድ ኣምላኽን ውሉድ ዲያብሎስን በዚ እዮም ዝግለጹ ውሉድ ኣምላኽ ምዃንና ወይ ድማ ውሉድ ዲያብሎስ ምዃንና ግብሪ ኣምላኽ ንሰርሕ ምዃንና ወይ ድማ ግብሪ ዲያብሎስ ንሰርሕ ምዃንና ብመገዲ ኣምላኽ ንመላለስ ተኮይንና ወይ ድማ ብመገዲ ዲያብሎስ ንመላለስ እንተኮይንና መግለፂና ዓድና ወረዳና ሃገርና
أهجرنا أيكونن عليتنا أيكونن ولد أملاخن ولد ديابلوسنسي بزئيهم زقلصو اتصدق زقبر بفقر زنبر نحوز فكر ولد منتاي مالتي ولد أملاخ مالتي اتصدق زي قبر أبصل زنبر نسب زي فكر نحوز زي فكر دما ولد ديابلوس إيو إلو ولد أملاخ انتخون كام ودأتا خنابا إيو ولد ديابلوس انتخون كون مودأتا خا نابا يدما أبتو وانجيل ماتيوس معراف أسران حمشتن كاب قطر سالاسان حدن زلو نتم بيمانو زنبورن بسقامن زنبورن تايلوام نتم بيمانو زقمم أتم نايم بي برخات نعو علم كسرت كل التدالو لكم منجس أملاخ ورسو مغنياتون تاي سلازخونو ولود أملاخ سلازخونو تعززو سلازفتسمو قبر صدق سلازقبرو نزت أميا دنجيج أم سلازنسعو نزت أميا دنجيج أم بعين فقر ريأم سلازرويو نزع عرقه دنجاز أرئيم بعين فقر دما سلازخدنو نزع حمامه دنجيج أم سلازبصحو نقاشا دنجيج أم بفقر سلازتقبلو زياتهم ولد أملاخ تباهيلهم آتمنا يباي برخات نعو عالم كمسرت كل تدالولكم منجست وراسو إلو نتوام بساقامو زنبورو دما آبكندي آتمنا يباي برخات آتم رقومات آبكندي ناباي نعو كيدو كاباي رحقو آبكندي آبت منجست أملاخ وراسو نسايت آنين نسراويتون زتدالوه ملكته حقوي كيدو نابويلو خمس خمس يدحننا ودات أمبار ناي ولد أملاخ مخانن ولد ديابلوس مخانن زي أنين زفليانا أمو زي ولد أملاخ مخان ولد ديابلوس مخان معاسي خنص أبارق زلوه حجيو كابز مسحالفنا كوعية بلنان نايزا عينا يو تخافل دوم استقبلتينا نايزا سعرنا يو عصب تقبلتينا لو مسعرنا انتايو لما أقل قلتنا انتايو لما منزفت ونقبر لنا نعملاخ زحقس وين ديابلس زحقس ما ما قلت إيه اللهم كنبل هين قلنا أين أملاخ أين ديابلوس دما يلن كل انتنا بأملاخ زلوا مسوعتا كل التعين وين أملاخ وين يا ديابلوس ويس ألمات وي برهان ويس أقام وي يمان وي مات وي هوت وي تاسبا وي تاقفح ويس القوي دما فقري زيو أما لما نحنا صدق هنقبر دخام اللونا نحنا بحيلنا نقبر نقر يلن صبوك كنقبر صبوك كنحسب صبوك كنسرح أبسنا يكون وافر انتاي يدلينا حايل أملاخ يدلينا منفس قدس يدلينا أملاخ دما ناب قبر صدق خنوافر منفس قدس خلنا ندحر كوين دما بأمنت بلب دما انت خنقبر قبعنا خنسل قبعنا نتسماوى أملاخ كنسوع قبعنا نابو خنا نقعرر قبعنا بزي قد السبع عليتو انتاينتو تحستو بزي قد السما نزوخنا سبع عين فقر خنريو أملاخ فقري إزبلنا أما ولد ديابلوسن ولد أملاخنسي بزيهم زقلصو يبلالمو مجلسنا ولد أملاخ صدق قبرت صدقن بفقر من بارنيمو أملاخ بخمس خنبر جابير يردعنا بكما مراتك وعقوبة كما عبسانه أملاخنا شلاليلو كابز ودقنا يو أتنسيو كابز رحقنا يو أغريبو كاب تفعنا يو مليسو قبر صدقن فقر أحواتن كلونا جابير نخلنا يحقزنا
أجميرو زفتصمنا كبرنا مسجانان نأملاخ يكون قدمي بصلة معصاونا يقرأتا زحلفة عربي تنيا واي عربي خنحبر كلنا خم زي بلنا زي شمعكم نيركم يكون مثلني انتاي دعا تمرت مصحف قدس يلن ديو إلكم كسابا مقشا كلنا تشجركم دويلكم نيركم مو يقرأ تحبيرنا نيرنا إنا جن سلا زي فلتكم إيماني أملاخ فقيدو لومي الرخيبنا له حجد حري سلسة سمونينا زنا عربي بايبل ستادي تمرتنا نرخب مالتيو نزمت زل عربي قبل مسمون عربي سقلتيو كابتن سايخ صعداق ماي تنسى زلا سمون دما نقوه خمس سنبت بيتا كريستيان مسكال مسلام سلا زلو بيتا كريستيان سلا نخفت ناي سلسخون ناي ربعخون ناي عربخون أقل قلت دما أي كلون ناني مالتيو لك خمسة حمامات ملؤ سمون أبيتا كريستيان زلنا تاني ويتون أبيتا كريستيان سلا زلنا كابلومي سلسة سمون علت عسران حدن وعسرا قزعي مسلني شعوئنا رابعي معرف وانجيل يوهنس كلو النامو أملاخنا بسلام بتعنا بحقوسي غنينا نبتخبر بعل أملاخ النوت زغلت قلو بعل هساينا بدحان يبصحنا سمون همامات دما بدحان بسلام أملاخنا أفتصيمو أبتخبر تسفان نقبرلو نصبي زلنا تنسى بعل تنسى دما بدحان سلام يبصحنا توم غزي زلنا توم سعد زلنا دما إذا سمون زيا واغانا نستنتنلا كنحمز قبأنا زحمملنا كنصفع زقبأنا زتسفحلنا عباي سمون يامو توم طمنا دما مصينا أبتي ناي سجدان ساعتات كنكافل تم زي طعمنا بزخون نجر أبغزادي وجلز لناون بتي مرخو زهنا تخاتاتلناون اتنخلو خنسجد تنخلو دما خنصلي بيابير نخلنا حيلي هبنا اما مدبنا صلت كن عصي قرتا 5 دقيقة يحلفه سمع أب وولد ومنفس قدوس هذا أملاك أمين قدس እግዚአብሔር አምላኽና ስለ ሁሉ ተመስገን ነዚ ማዕድ ዝኸፈትካልና ንስኻ ኸሞ ዝመንፈሳዊ ዝጉባኤ እዚ ኣምላኽና ንምምሃር ንምፍላጥ ጥራ ዘይኮነስ ተማሂርና ፈሊጥና ግብሪ ጽድቅ እንገብረሉ ውሉድካ ንኾነሉ እስኩሉ ሰብ ብፍቕሪ ንነብረሉ قبرلنا أملاخنا تنفلطو مفردنا زي كونس مصدقنا موقسنا زي كونس نبقد ميخا ممقسنا كخول نسخة حقزلنا كم قالكا خنبر أملاخنا حجون ردعنا أبتن دخم حيل حبنا أبتن ود قطن سعنا أبتن دخم أبتن قدولة دم أملاخنا قدوس منفس كاليكا ملعنا صومنا بارخلنا قدسلنا تقول زحلفة صومنات أصوامات أملاخنا إسخا كم تريون إسخا كم تقبلون كم تفتون صوم صيمنا خنكون دما تسفان قبر أملاخنا حجون بعله سعينا بدحنا بصحيخا صومنا همامات بدحنا سلام أفتسيمكا برهانة تنسى خادمة بدحنا سلام أبصحنا أبتنسى خادمة كموت قبري نبيا وقبري كاب قبر حاتياتنا وقبر الصدقي إن تنسعلو تنسعيه قبرلنا أب عالم كله دما سلام زقوة جلو كم تندق مزامرتها سلام نعخاتكم يخون زبالكايو سلام نخل هزبي سلام نخل عالم الكا داقماي سلام كالا أخلنا احنا دما أملاخنا سلام كا تقبلنا دليت سلام كوينا بسلام كنبر دما أملاخ حق زنا
سايكون كان سلام كلي خانا انتاي دا أنا تذهب كان سلامنا محازو سئنا من بارو سئنا سخلا أخانا يبلكان نتذهب كان كما يقرنا خم نحزو كما يقرنا خم نبرو اللو دما حيل هبنا مستير كان تبب كان قلت لنا نزي أما أخلاي مبرق زلو حو زند دلو حو خماي كم زنام زند نمزلو إسغاقر يأكل بلنا أملاخنا إنتم كلهم مريحنا تاب سلطان زلو نخلهم حشوخ بللنا لحنا حم عن زلو فوسلنا حزنانا صعننا علنا تجانيقهم زلو رولهم طميم زلو نسعلنا بسقام نفسه تأثر فتحلنا فحزب ولا أقبلنا بركات عدينا قدس رنقل مريم تفلنا سلام وعلكنا أخنا مسكنك سلام حضرنا سمايات نبر ربنا اسمك يقدس من قصرات مسا فاد كام تاب سمايكم دمام دريخون يعلت مقبنا لما حبنا احنا نزبدلنا بدلنكم تحرقنا لما بدلنا نعسانا دقلنا كاب فاد احنا ننبر فتنا يتأتونا من قصن حيلين كبر نزل علمنا كإما أمين وزت يا مريم ناي قدس جبريل ملا سلام تا سلام لك له بحلنا غدن قليخي بسقاخون دن قليخي أدا إيجابير سواء قويتا سراوي سلام لك له نسغيك أو أنس برغتي خي فركرسكم برغي ومليتا تسقى إيجابير مساخي وفست دس والكي حتياتنا سريلنا نفت ودغ إيس كرسوس منتانا محرات لمن لنا أمين يفتاوي شريك جينوم نكرم دان إيس كرسوس كاني كنا سريات يدم ساسي أبسا ولدو لبركساتي إبراهيم أنتم عوية كانت وعوية قنات ران سارقوس أنات ببسمكم كنو فتانون تهاني رسينس كلوان سميت زيو مهارن كرسوس مال عصر تغلطي زيو مهارن كرسوس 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 كمون بنتك زيتنا مريم مهارن كرسوس مال عصر تغلطي بنتك زيتنا مريم كرسوس بنتك زيتنا مريم كرسوس بنتك زيتنا مريم كرسوس بنتك زيتنا مريم هارنكسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብ ዘለናዮ ቦታን ዕፅፍን ድርብን ኮይኑ ይውረድ ክብርና ምስጋናና ይኹን ንኩልኩም ዘመን ኣገልግሎትኩም ይባርኽ ብሩኽ ምሸት ብሩኽ ለይቲ ትግበረልና አሜን ጀሚሩ ዘፈጸመና ሎለ ባሪ እግዚአብሔር አምላኽና ክብርን ምስጋናን ንዑ ይብፅሓዮ ብሩኽ ለይቲ ትግበረልና ዳሓን ሕደሩ አሜን ቃል ህይወት የስማዕልና አገልግሎት ካይባርኽ ዲያቆን ወደይ الهوة تسمع لنا بروح ليتي أقول قلتكم يبارك አሜን آمين قال هيوت يسمع لنا تبقى تماهرنا نخلكم أقولكم يبارك አሜን አሜን ስለዚህ ነበረና ጊዜ አምላኽና ተመስገነ ይኹን አምላኽ ባረክኩም ኩልኩም አሜን الهوة تسمع لنا بروح ليتي عليه بعدنا أقولتكم يبارك አሜን አሊዋ ተስማዕልና شيء